ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ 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 ባድመ ናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ናጽነት ዘምጽእ ልዑልነት፣ ንህንጻን ልምዓት ዝሰርሕ፣ ትማሊ ከይትንሳ ግርማ፣ ዕድለና ግምጃ ክንስልማ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም፣ ከመይ ኢልኩም ኣለኹም? ደሓን ዶ ኣለኹም? ሰላም ድዩ ኩሉ? ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ እዚ ህዝቢ፣ እዚ ቅድመይ ዘሎ ህዝብና ህዝቢ ኤርትራ እዩ። ሰላም ደጊመ ደጋጊመ፣ ከመይ ቀኒኹም፣ ከመይ ኣምሲኹም? እምበኣር እንቋዕ ናብዚ ኣብቅዓና። ዮሃና፣ ዮሃና፣ ዮሃና ንምሉእ ህዝቢ ኤርትራ ኣብ ውሽጥን ኣብ ወጻእን፣ መንግስትን ሓይልታት ምክልኻል ኤርትራን። ድሕሪ 1 ሰዓት እየ ግን ኣነ ዮሃና ደብዕል። ስጋብ ድሕሪ 1 ሰዓት ገለ ገለ ክገልጾ ስለ ዘለኒ እምበር፣ ልክዕ እታ ፍርቂ ለይቲ ናይ ኤርትራ ድሕሪ ገለ ደቓይቕ እያ። ሽዓ እየ ኣነ ሻምፓን ዝውልዓልኩም። ምኽንያቱ ኣነ ብናቱ ሰዓት ኣቋጻጽራ እየ ድኸይድ። ሽዑ ሻምፓን ክውልዓልኩም እየ፣ እዚአን ጥንቅቕ በሉ ከይትሰብርወን። ስለዚ ሕጂ እንቋዕ ናብዚ ኣብቅዓና። ሰናይ ምክትታል ከኣ ግበረልና። ናጽነትና፣ ናጽነት ኣብ ገለ ገለ ሰባት ክትሰምዕ ከለኻ፣ ናጽነት ኣብ ኤርትራ እንታይ እዩ? ናጽነት የለን። ናጽነት ከብዕሉ ከለዉ ክትርኢ ከለኻሲ ፈጥፈጥ ዘብሎም ከምዚ ሕማም ባርያ ገለመለ ብዙሓት ኢኸና ንሰምዕ። ገለ ብፍላይ ኣብዚ ዩቱብ ኣነ ዝሰዱለይ ሓደ ሓደ ግዜ ስንቲ ዕደመይ ግደ ከፍልሑኒ ኮይኖም ፈክ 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 ኣብሎም ኣሎ ገለ። ትርጉም ናጽነት እንታይ ምዃኑ እንተዝፈልጡ ነይሮም ክንደይ ጽቡቕ ነይሩ። ትርጉም ናጽነት ዝፈልጥ ንናጽነት ፈልጦ እዩ። ትርጉም ናጽነት ዘይፈልጥ ግን ንትርጉም ናጽነት ኣይፈልጥን እዩ። ብዝኾነ ሓንቲ ግጥሚ ዶ ካባና ነይሮም። ሓንቲ ግጥሚ ዶ ከጋብዘኩም? እስኪ ሓንቲ ግጥሚ ከጋብዘኩም እሞ ሽዑ ኦኬ፣ ጸሓይና በሪቓ። ደሊኹማ ዶ ሕጂ ምቖታ ማሙቓ? ዓሪባትኩም ዶ ጸሓይ ብርሃና ጸንቂቓ? ካን ዕዝር ስቱኽ ኮይኑ ንሓዋሩ ጸኒቓ? ሰላም ጀምዓ ኩልኹም ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ዛራ። ቀጢኑ ላሕቲቱ ተቐይሩ ደሃይ። ሰላም፣ ሰላም። ጸሓይ ዶ ዓሪባትኩም ወያኔ? ጃህራ እንዶ በዚሑ ኣነ ኣነ። እምበር ገና ብዓንተቦ ርእስኹም ከይደነነ፣ ፎ ከይበለኩም ሰብ ስምኩም ከይፈንፈነ፣ ግደፉ ኢልና እንዲና ህወሓት እዚ ከይኮነ። ግደፉ፣ ግደፉ። ኣብየት መርመም፣ ገመድ ንፈሓሲኣ፣ ጉድጓድ ንፈሓሪኣ፣ መርድእ ኣቃብሩና ሰዲዳ ወያኔ ዕዮኣ ወዲኣ፣ ነብሳ ተፈልያ ወጺኣ ካብ ስጋኣ፣ ትሰናበት ኣላ ኣብ ዘመነ 2020፣ ብዓረግረግ ትልኽ ዓጥረሞት ጻዕራ፣ ጸሓያ ዓሪባስ እነሀት ኣብ ጉድጓድ መቓብራ። ጭፍራ፣ ወፍሪ ዓራርቦ ደየልኩምን ወፍሪ ጸልማት ድሜ፣ ኣስመራ ናቕፋ ክትሕዙ ወያኔ፣ እዝከረኩም ዶ? ሰላም፣ ሰላም፣ ጀምዓ ኩልኩም። ሰላም፣ ሰላም፣ ነፍሲ ካብ ስጋ ከይተፈልየት ወፂኣ። ሰላም፣ ሰላም፣ ሰላም። ንሕና ግን ፀሓይና ሒዝና ሂብና ደመ ስጋ፣ ከይትዓርብ ከይትሰቱኽ ከይጠፍእ ወገጋ፣ ዕሸላት ወፊና ከይድብዝዝ ብርሃና ፅራጋ፣ ኮሊዕናያ ፀሓይና ጸቢቓ ማዕሪጋ፣ ብኽቡር ትንፋሰ ሩሕ ዘይትመን ዋጋ። ውግእና ውግእ ፀሓይ እዩ፣ ውግእ ብርሃንን ጸልማትን፣ ውግእ ህንጸትን ዕንወትን፣ ውግእ መን ፀሓዩ ጠፍኤ፣ መን ወደቐ፣ መን ተረትዔ፣ መን ሰሓበ፣ መን ተመንዔ፣ መን ሰመረ፣ መን ተገዝዔ፣ መን ኢዱ ሃበ፣ መን ኣብቅዔ፣ መን ተሳዕረ፣ መን ተወቕዔ። ፀሓይ ሓቂ ዶ ፀሓይ ሓሶት፣ ፀሓይ ቀትሪ ዶ ፀሓይ ምሸት፣ ፀሓይ ጻዕሪ ዶ ፀሓይ ምቾት፣ ፀሓይ ህልውና ዶ ፀሓይ ሞት፣ ፀሓይ እምነት ዶ ፀሓይ ጥልመት፣ መን ከም ዝዓርብ፣ መን ከም ዝድርብ፣ መን ከም ዝዋላእ፣ መን ከም ዝርብርብ፣ መን ከም ዝቓድር፣ መን ከም ዝግርብ፣ መን ከም ዝቕሕቱ፣ መን ከም ዝሰርብ፣ ተወራሪድና። ፀሓይኩም ዶ ፀሓይና? ዶ ሰዓትና ግጥምያ ትልምያ። ወፍሪ ዓራርቦ እኮ ትማሊ እዩ ነይሩ። ንዛረበሉ ደኣ ገና ከይረፈደ። ወይን ኣብ ፓርላማ ኣዊጁ ሞትና ዝፈረደ፣ ክንዲ ስምሪ ፍቕሪ ውግእ ዝኣጎደ፣ ሰዓትና ጠውዩ ግዜና በሊዑ፣ ንጥፍኣትና ኣእውዩ ኣብ ቅድሚ ዓለም ነቢዑ፣ ብሓሶተ ጥልመት ብይሕይሕ ኣጉሪዑ፣ ኣራት ኪሎ ንዘእተዎ ደጋፊ ዘንጊዑ፣ ተወሪርና፣ ተደፊርና እናበለ ንዑ ንዑ፣ ንኦሮሞ፣ ነምሓራ ብሽሾ ጸዊዑ፣ ብመዓልታት ከጥፍኣና ውጥኑ ሰሪዑ፣ ሆ ኢሉ ጭፍራ ንሞትና ቀይዑ፣ ሻዕብያ ከጥፍእ ደሚቑ ዋዕዊዑ። ወፍሪ ፀሓይ ዓራርቦ ሰሚዕዎ ስርሒቱ፣ ክሸይም ክገዝእ ፀሓይና ጸሚቱ። ፀሓይ መን ጠፊኣ፣ ፀሓይ መን ክትበርህ፣ ፀሓይ መን ሰሪራ፣ ፀሓይ መን ክትበርህ፣ ንኡሳን ሒዞማ ንፀሓዮም ማንጉዕ እናመገቡ፣ ኣብ ሃልሃልታ እናዝገቡ፣ ከይትዓርብ እናሓየቡ፣ ፀሓዮም ከይትበርድ ከይትቆርር፣ ትንፋስ ሂቦማ ጸዓታ ክሰርር። ኣቱም ሰባት፣ እዛ ፀሓይ ክትበርቕ ዋጋ እንድያ ጠይቓ፣ ምእንቲ ክትነብር ንዘለኣለም ሞይቃ። ዋጋ፣ ኩሉ ዓይነት ዋጋ፣ ሰብ ዝርድኦ ብጌጋ። ኣብቲ ነዊሕ ግጥም መንገዲ መከራ፣ ሰብ እናዕዘምዘመ ከቢድዎ ናብራ፣ ብቱኽ እናሰድዐ እናቐየረ ስፍራ፣ ጸኒዑ ጎኒ ሰማእት፣ ጸኒዓ ሰዓቢት ስዉእ ኣድሚቓ ንኣሰር ኣሰራ፣ ትንፋሳ ኣፊፋ ደማ ጽሪራ፣ ከቢድ ዋጋ ከፊላ ሃገረይ ምሒላ፣ መርገጺኣ ኣትሪራ መጎተኣ ልዒላ። እዛ ፀሓይ ንሓጺር በሪሃ ዶ ትዕረብ ወይስ ንምልኣታ ንረባረብ? ክንሪኦ ኢና ሓቂ ኣብ ፊትና ክግተር፣ ክንሪኦ ኢና ዶብና ደሚቑ ክምተር። ዓቕሊ ንሱ እዩ ምስጢሩ እናበልና እናበለ፣ እቲ ጸኒዑ ዘጽንዐ ኣብሪቕዋ ፀሓይና ብርሃን ተቖልዐ። ኣገናዕ፣ ኣገናዕ ፍረ ጻምኡ ረኺቡ ዝተገየ ዝነፍዐ፣ ኣገናዕ ብርሃኑ ኣብሪቑ ዝሰርሐ ዝለፍዐ። ዝሓለፍናዮ ጉዕዞ ተዛዚሙ፣ ቀብሪ ደመኛና ተፈጺሙ፣ ሓድሽ ምዕራፍ ተፈሊሙ። ሎሚ እንቋዕ ሓጎሰኩም ትብለና ኣላ ፀሓይና፣ ብኽቢ መሊኣ ናንጸባረቐት ብርሃና። ፀሓይ ሓሶት፣ ፀሓይ ጥልመት ዓሪባ፣ ፀሓይ ኤርትራ፣ ፀሓይ ጽንዓት ቆቒባ፣ እነ ፀሓይኩም ኣብ መቓብር ወያኔ፣ ንስኹም ናብ ብርሃን፣ ንሱ ኣብ ጸላም ድኔ። እንሆ እንዶ መርድእ ወያኔ ተጠቂዑ ኣብ ጥልቀት ፀሓዩ፣ ገና ንኡስ ወዲ 46 ዓመት እንከሎ ወይን ጠቢኡ ድሃዩ። Neue Revitalift Nachtserum mit purem Retinol. Wie wende ich das Serum an? Ist ganz einfach. Zwei ኣቃብሩና ይብሉ ኣለዉ ፈተውቱ ምሒር እናጓሃዩ። ኣብ ሕዳሰ ለውጢ ኣብዚ ብርሃን ቀትሪ፣ ወዮ ገባሩ ክፉእ ይሰናበት ኣሎ ይወርድ ናብ ቀብሪ። ኣብ ሓመድ ድቡኡ ከይንመጽእ ኣብ ሓመድ ድቡኡ ከይንመጽእ ከም ናደው ብግብሪ፣ እወ፣ ኣብ ስርዓተ ቀብሩ ከይንርከብ፣ እዋን ኮሮና ኮይኑ እዋን ሕማም ተራገብ። በል ወይነይ፣ ሕቖኻን ብርክኻን ካብ ዝላገብ፣ ፀሓይካ ዓሪባ ብቑሪ ካብ ዝብለካ ገብገብ፣ ካብ ተሳእነ ዘኸድም ዝብለካ ሕግብግብ፣ ካብ ዘይሰማዕካ ምኽሪ ተባሂልካ ዓገብ። ሕጂ ዶ ቁልዕነት ተመሊሱ ንግስነት ክርከብ? ኪደናይ፣ ኪደናይ ጁንታ ስግብግብ፣ ኪደናይ ጠራሪ ዓለም ዶ ትጽገብ፣ ማዕሙቕ ተቐቢርካ ሓመድካ ክትድብድብ። ስምዑ ደኣ፣ ስምዑ፣ ኣብዚ ዝፍጸም ዘሎ ሓመድ ድበ ቀብሩ፣ ኣብቲ ፈነወ ምፍልላይ ሕልፈት ንሓዋሩ፣ ገሌና ይጥዕመና ዶ ይኸውን ንወይን ክንሰናበቶ? ይህልወና ዶ ይኸውን ነቲ ጭፍራ እንሓቶ? ወይን ደሓን ኩን፣ ደሓን ኩን፣ መንግስተ ገሃነም የዋርስካ፣ ሰይጣን ብርሓ ኢዱ ይቀበልካ። ግና ሕቶ ኣሎና ወይን፣ ሕቶ ኣሎና ጠላም ካይን፣ ዝሰረቕካዮ ምለሶ፣ ምለሶ። ኩሽኽና ሽዳና፣ ዕጥቅና ክፉፍና፣ ስእልና ፊልምና፣ ደርፍና ዜማና፣ ምስልና ቅርጽና፣ ላጃና ቃናና፣ ሓሳብና ታሪኽና፣ ምለሶ፣ ምለሶ፣ እወ ምለሶ። ንዓና እናሓሰብካ ትጽሕፎ ትደርሶ፣ ንዓና ክትመስል ትትልሞ ትህንድሶ፣ ተፍርሶ ትሕድሶ፣ ነቲ ናትና ገበለ ምለሶ። እንተ ጸሓይና ኣብ ዓዲ ምሩግ ኣላ ኣባዳ፣ ኣብ ዓሊተራ ኣላ ኣብ ዓዳ። ጸሓይ ጭፍራ ክትጠልቕ ኣብ መቐለ ራማ፣ ጸሓይ ኤርትራ ኣብ ብርሃን ነዒማ። ጸሓዮም ክትጠፍእ ዝልከም ለኪማ፣ ጸሓይና ብሓበን ሸቶኣ ዛዚማ። ወፍሪ ዓራርቦ ተሳዒሩ፣ ኣብታ ዘይትዓርብ ጸሓይ ባድመ፣ ረኣይዎ ብሓበን ኤርትራ ሻዕብያ እናዜመ። ጸሓይኩም ረኣይዋ እሞ እዛ ጸሓይ ጽንዓት፣ ጸሓይ ኤርትራ ዘይትውድእ ጸዓት፣ እቲ ንዓና ዝተሓስበ ዘንጠጠየ መዓት፣ ናብኦም ተገምጢሉ ዘይምሕር ቅጽዓት። ካብ ባድመ ወጻእና ማለት ጸሓይ ሞይታ ማለት እዩ። ኣብ ቅድሚ ህዝቢ ደው ክንብል ኢና። እቶም ነዚ ዘረባ እዚ ዝዛረቡ ዘለዉ ኣብ ቅድሚ ህዝቢ ኤርትራ፣ ኣብ ቅድሚ ህዝቢ ኢትዮጵያ፣ ካብኡ ናብኡ እውን ኣብ ቅድሚ ህዝቢ ትግራይ ደው ክብሉ እዮም። ወያነ ጸወታ ተወዲኡ እዩ። ጌም ኦቨር። ሕራይ ይኣኽለኩም እዩ። ዋሄ፣ ካብኡ ንላዕሊ ደሊኹም? ጸሓይና በሪቓ እያ። ሕራይ እምበኣር ምናልባት ኣብዚ ገለ ንዓይ ዝሰደዱለይ ሓደ ኣለዉ። ብፍላይ ኣነ ዝፈልጦ እንድዒ ከመይ ገይሮም እዮም ሰዲዶምለይ። ናጽነት ኣብ ኤሪትራሲ ናጽነት ዝበሃል የለን። ቀደም ኣይነበረን፣ ሕጂ እውን የለን። እቶም ከምኡ ዝብሉ ሰባት ኣነ ዘይፈልጦ ነትኸውን ነይሩ፣ ስከ ጽቡቕ ነይሩ፣ እቶም ዝሰደዱለይ እዮም ተጋግዮም። ሕጂ ናጽነት ትርጉሙ እንታይ እዩ? ምናልባት ነዚኦም ከምዚኦም ሰባት ገለ ገለ መልሲ ክንነግረሎም። ናጽነት ትርጉሙ እንታይ እዩ? ናጽነት ማለት ኣብ ቅድሜኻ ዘሎ ቢኬሪ እንዳሰበርካ፣ ኣብ ቅድሜኻ ዘላ ጓል እንዳጸፋዕካ፣ ኣብ ቅድሜኻ ዘላ ጓል እንዳሕሰምካ፣ ኣብ ቅድሜኻ ዘሎ ገዛ እንዳቃጸልካ፣ ኣብ ቅድሜኻ ዘሎ ደስ ዝበለካ እንዳሰረቅካ ድኸይድ ዝመስሎም ሰባት ብዙሓት እዮም። ናጽነትን ሓርነትን ግን ትርጉሙ ዝፈልጦ ሰብ እንተሎ፣ ምናልባት ሓደ ሰብ ብዘይ ተጻብኦ ሕጊ ወይ ብዘይ ተሓታትነት ሕጊ ኣብ ዓለም ዝነብር ወይ ከኣ ኣብ ዓለም ዘሎ ናጽነት ኣሎ ዝብል ሰብ ተሎ ዓሻ ጥራይ። ሙሉእ ሓርነትን ናጽነትን ድልየትካ እናገበርካ ትኸይድ የለን። ኣብ ዓለም ሙሉእ ኣብ ዝኾነ ይኹን፣ ኣብ ሕጊ ሕብረተሰብ ይኹን፣ ኣብ ሕጊ ሃገር ይኹን፣ ኣብ ሕጊ ሃይማኖት ይኹን የለን። ብዘይ ተጻብኦ ሕጊ ከም ድሌተይ እየ ዝነብር፣ ኣነ ድሌተይ ክገብር እየ ዝብል፣ መጀመርያ ኣነ ናጽነት ኣለኒ ወይ ኣነ ናጻ ሰብ እየ ዝብል ሰብ የለን። ከምኡ ዝብል ሰብ እንተሎ ምናልባት ከም ድሌቱ ክገብርን ወይ ከዓ ከም ድሌቱ እንዳሰርሐ ክነብርን ዝኽእል ናጽነት ዝበሃል የለን። ከምኡ ዝበሃል ናጽነት ከ የለን። ናጽነት ምናልባት ግን መሰል ደቂ ሰባት እናገሃስካ፣ መሰል ደቂ ሰባት እናዘንጠልካ፣ ሕጊ ሃገር እናዘንጠልካ፣ ወይ መራሕቲ ሃገር እናዘንጠልካ ኣነ ናጻ እየ ዝበሃል ግን የለን። ከምዚ ዝበሃል ናጽነት የለን። ብዘይ ደረት ኣነ ኣስተማቒረ እየ ናጽነተይ ክትብል እንድሕር ኮንካ ወይ የስተማቕሮ ኣለኹ ናጽነተይ ወይ ናጽነት ህይወተይ እንድሕር ክትብል ትደሊ ኮንካ፣ ከመይ ናጽነት ቅድም ኢኻ ክትፈልጦ ዘለካ? ትርጉም ናጽነት ዘይፈልጥ ግን ከምዚ ዓይነት ሰባት እዮም እዞም ተበለጽቲ ናጽነት የለን ዝብሉ፣ ድሌቶም ክገብሩ፣ እናሰረቑ፣ እናጨፍጨፉ ድሌቶም ዝነብሩ፣ ኣብቲ ሃገር እንዳመንዝዑ ብሓይሎም ዝነብሩ፣ ወይ ኣነ ተማሂረ ወይ ኣነ ከምዚ ገይረ ዝብሉ፣ ድሌቶም እናሰረቑ ዝነብሩ፣ እዚኦም እዮም እቶም ናጽነት የለን ዝብሉ። ምናልባት ትርጉም ናጽነት ግን ድሌትካ እናገበርካ ትም ኢሉ ዝርእየካ መንግስቲ፣ ትም ኢሉ ዝርእየካ ሕጊ ሕብረተሰብ፣ ትም ኢሉ ዝርእየካ ሕጊ ሃይማኖት የለን ኣብዚ ዓለም። ምሉእ ናጽነት ዝበሃልካ የለን። ንኣብነት ኣነ ኣብዚ ዝነብረሉ ዘለኹ ገዛ ንኣብነት ኣብ ዝነብረሉ ዘለኹ ገዛ ኣነ ድልየተይ ሙዚቃ ወሊዐ ክሓድር ኣይክእልን እየ። ምኽንያቱ ጽባሕ ንስራሕ ዝኸዱ ሰባት ኣለዉ። ናጽነት ትርጉሙ ዝፈልጦ እንድሕር ኮይኑ፣ ቅድም ኣነ ናጽነት ናይ ሕብረተሰብ፣ ናይዚ ኣብዚ ዝቕመጥ ዘሎ ሕብረተሰብን ናይቲ ሃገርን ኣነ እንታይ ክገብር ኣለኒ? ናጽነት ቅድም ናይ ደቂ ሰባት ክሕሉ ኣለኒ። ናጽነት ናይ ደቂ ሰባት ዘይሕሉ እንድሕር ኮይነ፣ ኣብ ጁባ ናይ ሓደ ሰብ እትየ ገንዘብ እናሰረቕኩ ኣነ ናጻ እየ ድብል እንድሕር ኮይነ፣ ኣነ ናጻ ኣይኮንኩን። ኣነ ናጽነት ናይ ደቂ ሰባት ዘይሓለኹ ናጽነት ትርጉሙ ኣነ ኣይፈልጥን እየ። ብዘይ ደረት ንናጽነት ከስተማቕሮ ድማ ንህይወተይ ዘድሊ ሰብ፣ ድሌተይ ክገብር እየ ዝብል ሰብ ክኸውን ኣለኒ ማለት እዩ። ከምኡ ዓይነት ሰባት እዮም ኣብዚ ናይ ኤሪትራ ኩሉ ግዜ ተጻብኦ እንድሕር ሪኢኹም፣ ትርጉም ናጽነት ዘይፈልጡ ማለት እዩ። ምኽንያቱ ኣብ ዓለም ፍጹም ናጽነት ዝበሃል የለን፣ ክትፈልጥዎ ዘለኩም። ፍጹም ናጽነት ዝበሃል ኣብዚ ዓለም የለን። ፍጹም ናጽነት ዝበሃል እንተሎ ቅድም ካባኻ እዩ ዝጅምር። ምናልባት ፍጹም ናጽነት ዝብሉ ገለ ንሎሚ ኣርባዕተ ዝኾኑ ክንጠቅስ እየ። ፍጹም ናጽነትን ሓርነትን መሰል ናይ ካልኦት ሰባት ምሕላው ወይ ከይጠሓስካ ምንባር እዩ። ፍጹም ናጽነትን ሓርነትን መሰል ናይ ካልኦት ሰባት ከይጠሓስካ ምንባር እዩ። መሰል ናይ ሓንቲ ሃገር ከይጠሓስካ ምንባር እዩ። መሰል ናይ ሓደ ሕብረተሰብ ከይጠሓስካ ምንባር እዩ። እዚ ፍጹም ናጽነት ይበሃል። ስርዓትን ሕግን ሕብረተሰብን ናይ ሓንቲ ሃገርን ከይጠሓስካ ምንባር፣ እዚ እውን ሓደ፣ እዚ እውን ካብቲ መሰል ናይ ናጽነት ዝበሃል ማለት እዩ። ነብስኻ ከይሃሰኻ ወይ ነብስኻ ኣብ ትሕቲ ሰብ ከይሰርዓኻ ናጻ ኮይንካ ምንባር ዝበሃል ቅድም ካብ ነብስኻ እዩ ዝጅምር። ስለዚ እዞም ናጽነት ዝበሃሉ ንሎሚ ምሸት በዞም ተግባራት እዚኦም ነቶም ገለ ከምኡ ደይሰምዑ ገለ ክንብሎም ማለት እዩ። ሓደ ሰብ ፍጹም ናጽነት ዝደሊ ሰብ እንተሎ ቅድም ናጽነት ናይ ደቂ ሰባት ክሕሉ እዩ ዘሎ። መሰል ናይ ደቂ ሰባት ክሕሉ እዩ ዘሎ። መሰል ሕብረተሰብ ክሕሉ እዩ ዘሎ። መሰል ናይ ሓንቲ ሃገር ሕጊ ከኽብር እዩ ዘሎ። እዚ እቲ ናጽነት ዝፈልጥ ሰብ እንተኾይኑ ማለት እዩ። ክብርን መሰልን ናይ ሓንቲ ሃገር እንድሕር ዘይሕሉ ኮይኑ፣ ክብርን መሰልን ናይ ሓደ ሕብረተሰብ እንድሕር ዘይሕሉ ኮይኑ፣ ክብርን መሰልን ናይ ሓደ መንግስቲ እንድሕር ዘይሕሉ ኮይኑ፣ ኣነ ናጻ እየ ይብል። ናጻ ኣይኮነን ሰብ እዚ። እዚ ሎቕማጥ ሰብ እዩ። ከም ድልየቱ ዝነብር፣ ሰራቒ ከም ኢዱ፣ ሓሳዊ ከም ኣፉ ክነብር ዝደሊ ሰብ እዩ። ወይ ዝደሊ ሰብ እየ ማለት እዩ። ኣነ እንድሕር ከምኡ ድብል ኣልየ ኮይነ ማለት እዩ። ኣብ ሲቪላዊ ሕጊ ይኹን፣ ኣብ ሃገራዊ ሕብረተሰብ ይኹን፣ ፍጹም ናጽነት ክህልወካ እንድሕር ኮይኑ፣ ነዞም ሕብረተሰብ እዚኦም Messenger video. ነዚ ሃገር እዚ ኩሉ ግዜ መጀመርያ ሕብረተሰብ ናትና ክንሕሉ እዩ ዘለና ቅድም ቀዳድም። ትኽክለኛ ናጽነት እንድሕር ንፈልጥ ኮይና፣ ምናልባት ኣብቲ ዝኾነ ይኹን ንሕና ነዚ ሕብረተሰብ እዚ፣ ነዘም ምናልባት ኣብ ንሕና ኤሪትራውያን እንድሕር ኮይና፣ ሓደ ኣነ ከም ኤሪትራዊ፣ ሓደ ውልቀ ሰብ እንድሕር ኮይነ፣ ወይ ሓደ ማሕበር ግሩፕ እንድሕር ኮይነ፣ ኣብ ሲቪላዊ ሕጊ ይኹን፣ ሃገራዊ ይኹን፣ ሕብረተሰባዊ ይኹን፣ ሃይማኖታዊ ይኹን፣ ፍጹም ናጽነት ዝበሃል የለን። ትኽክለኛ ናጽነት ማለት ግን ንሓርነትን መሰልን ናይ ካልኦት ሰባት ከይጠሓስካ ምንባር ማለት እዩ። ትኽክለኛ ናጽነት ማለት ንሓርነትን መሰልን ናይ ደቂ ሰባትን ሕጊ ናይ ሓንቲ ሃገርን ከይጠሓስካ ምንባር፣ እዚ እቲ ትርጉም ናጽነት ዝበሃል። ንሕና ኣብ ዓድና እንድሕር ከይድና ድሌትና እናገበርና ክንከይድ፣ ንዓና ሕጊ እንድሕር ዘየፍቅደልና ኮይኑ፣ ናጽነት የለን ኣይትብልን ኢኻ። ንስኻ ኢኻ ናጽነት ዘይትፈልጥ። ናጽነት የለን ኣነ ይብልን እየ። ኣነ እየ ናጽነት ዘይፈልጥ። መሰልን ናጽነትን ናይ ሓደ ሕብረተሰብ ከይሓለኹ፣ መሰልን ናጽነትን ናይ ሓደ ሃገር ከይሓለኹ፣ መሰልን ናጽነትን ናይ ሓደ መንግስቲ ከይሓለኹ፣ ኣነ ናጻ ኣይኮንኩን ትብለኒ። ኣነ ሰራቒ እየ፣ ኣነ ሓሳዊ እየ፣ ኣነ መታለሊ እየ። ትኽክለኛ ናጽነት እንድሕር ክገብር ተኾይነ፣ ስርዓትን ሕግን ሕብረተሰብን ሃገርን ከይጠሓስካ ምንባር እዩ ሓደ ናጽነት ዝበሃል፣ ወይ ምሉእነት ናይ ናጽነት ክትፈልጥ እንድሕር ኮይንና። ምሉእነት ናይ ናጽነት ወይ ምሉእ ናጽነት ኣነ ደልየ እንድሕር ድል ኮንካ፣ ኣብ ጁባ እንዳማትካ ኢድካ ኣእቲኻ ኣነ ናጻ ሰብ እየ ትብል። ነዚ ፖላሶ ከም ድልየትካ ድምጺ እንዳረበሽካ ኣነ ናጻ ሰብ እየ ኣይበሃልን። ከም ድልየትካ ሰባት እንዳዘለፍካ ኣነ ናጻ ሰብ ኣይበሃልን። ከም ድልየትካ ሃገር ሕግታት እናጠሓስካ መንግስቲ እንዳጸረፍካ ኣነ ናጻ ሰብ እየ ወይ ናጽነት እፈልጥ እየ ኣይበሃልን እዩ። ናጽነትን መሰልን ናይ ሕብረተሰብ እንድሕር ጥሒስካ፣ ኣነ ናጽነት እየ ደሊ፣ ኣብ ዓዲ ናጻ እየ ደለኹ፣ ጥራይ ነብሰይ ክኸይድ ደፍቅደለይ ሕጊ ኣሎ? ናጽነትን ሓርነትን ናይ ደቂ ሰባት ከይሓለኹ ኣነ ጥራይ ነብሰይ ክኸይድ ኣብ ጽርግያ ደፍቅደለይ የለን። ኣነ ናጻ ሰብ እየ፣ ኣብ ዲሞክራሲ እየ ዘለኹ፣ ጥራሕ ነብሰይ ክኸይድ ደልየ እዩ። ዓሻ ደንቆሮ ሰብ ሕብረተሰብ እዩ ከምዚ ዝብል። ምኽንያቱ ናይ ናጽነትን ሓርነትን መሰል ናይቲ ሕብረተሰብ ኣይሓለኹናን። እዚ ሕብረተሰብ እዚ ኣነ ጥራይ ነብሰይ ክርእየኒ፣ ክዳን ዘይብለይ ክርእየኒ ኣብ ጽርግያ ኣየፍቅደለይን። ስለዚ ንዓይ ሕጊ እንድሕር ሓዘንስ ኣነ ናጻ እየ ሰብ እየ ኣይብልን እየ ኣነ። ኣነ ገበነኛ ሰብ እየ። ምኽንያቱ ናጽነትን መሰልን ናይቲ ሕብረተሰብ ስለ ዘየኽበርኩ ኣነ። ኣነ ደስ ዝበለኒ ኣብ መገዲ እናጓሓፍኩ ኣብ ኣውቶቡስ እናተባኣስኩ ክኸይድ መሰል ኣለኒ ወይ እናተጻረፍኩ ሙዚቃ ወሊዐ መሰል የብለይን። መሰልን ሓርነትን ናይቶም ተሳፈርቲ ስለ ዘይሓለኹ። መሰልን ሓርነትን ዝፈልጥ እንድሕር ኮይነ መሰል ናይቶም ዝጓዓዙ ዘለዉ ኣብቲ ኣውቶቡስ ቅድም ክፈልጥ ኣለኒ። መሰል ናይዞም ጎረባብተይ ቅድም ክፈልጥ ኣለኒ። መሰል ናይዚ ከባቢየይ ዘሎ ሕብረተሰብን መንግስትን ሕግን ክፈልጥ ኣለኒ። ስለዚ ሙሉእ ናጽነት ክፈልጥ እንድሕር ኮይነ ናጽነት ትርጉሙ ቅድም ካባኻ እዩ ዝጅምር። ዝተምሃርካሉ ገንዘብ ሰሪቕካ እንድሕር መጺኻ፣ መንግስቲ ዝእውደካ ገንዘብ ሒዝካ ሃዲምካ እንድሕር መጺኻ፣ ንስኻ ኣነ ናጻ እየ ሰብ ትብል? ገበነኛ ሰብ እምበር ናጻ ሰብ ኣይኮንካን። ስለዚ ንስኻ ናጻ ደይኮንካ ናጽነት ናይ መን ትደሊ ኣለኻ ደኣ? ንስኻ ዲሞክራሲያዊ ደይኮንካ ናይ መን ዲሞክራሲ ደኣ ትደሊ ኣለኻ? ንስኻ ሓራ ደይኮንካ ናይ መን ሓርነት ደኣ ትደሊ ኣለኻ? ሓርነትን መሰልን ናይ ደቂ ሰባትን ናይ ሓደ ሃገር ናይ ሓደ ሕብረተሰብን ከይሓለኻ ኣነ ሓራ ሰብ ምባል ግን እዚ ካብ ክውንነት ዝረሓቐ እዩ። ስርዓት ሕብረተሰብን ሃገርን ከይጠሓስካ ኣነ ብሰላም ክነብር እየ ትብል እንድሕር ኮንካ ንስኻ ኢኻ ቅድም ናጻ ካባኻ እዩ ዝጅምር፣ ካባይን ካባኹም እዩ ዝጅምር። እቶም ከምኡ ኢልኩም ትሰብኩ ኣብ ገለ ዩቱባት ስለ ዝመጸኒ። ንስኻ ናጻ ኣይኮንካን ክትገብር ትደሊ ዘለኻ። ንስኻ እንታይ ኢኻ ክትገብር ዘለኻ? ረበሻ ኢኻ ክትርብሽ ደሊኻ። ናይዚኦም መሰላት እንድሕር ዘይትሕሉ ኮንካ፣ መሰል ናይ ሓንቲ ሃገር እንድሕር ዘይትሕሉ ኮንካ፣ ሕጊ ናይ ሓንቲ ሃገር ዘይትሕሉ እንድሕር ኮንካ፣ ሕግን ሕብረተሰብን ንስኻ ኣኽቢርካ እንድሕር ዘይትኸውን ኣነ ናጻ ሰብ ኣይኮንኩን። 10 ግዜ ኣብ ናጽነት ዘሎ ሃገር እምበር ግን ናጽነት ኣሎ ኢለ ግን ጥራሕ ነብሰይ ክዘውር ዘፍቅደለይ ሕብረተሰብ የለን። ናጽነት ኣሎ ኢለ ናይ ሓንቲ ማኪና ቪትሮ እንዳሰበርኩ ድኸይድ ኣሎ። ሕግን ሕብረተሰብን ኣሎ። ዋላ ንውልቀይ ንዓይ ኣነ ድሌተይ እየ ነብሰይ ድሌተይ ግበራ መሰል ዝበሃል የለን። መሰልን ናጽነትን ቅድም ንስኻ ናይቲ ሃገርን ናይቲ ሕብረተሰብን ናይቲ መንግስትን ቅድም ክተኽብር ኣለካ። ካብዚ ወጻኢ እንድሕር ኮንካ ንስኻ ሓደ ሽፍታ ኢኻ፣ ንናጽነት ኣይትፈልጥን ኢኻ። ብውልቅኻ ናጽነት ዝበሃል ግን የለን ማለት እዩ። ነብስኻ ሓሊኻ ናጻ ኮይንካ ምንባር እዩ እቲ ናጽነት ዝበሃል። ናጽነት ዝበሃል ነብስኻ ሓሊኻ ናጻ ኮንካ ክትነብር እንድሕር ደሊኻ፣ ንስኻ ካብ ኩሉ ተጻብኦ፣ ካብ ኩሉ ዘለፈ፣ ካብ ኩሉ ንዓኻ ዘይምልከተካ፣ ካብ ኩሉ ገበን ናጻ ኮንካ ምንባር እዚ እቲ ናጽነት ዝበሃል። ካብ ኤሪትራ ኮብሊልካ ዘይተኣደነ ገንዘብ መንግስትን ህዝብን ዘምሃረካ፣ ገሌኻ ከኣ ገንዘብ ሒዝካ መጺኻ፣ ገሌኻ ብዘይሕጋዊ ወጺኻ፣ ኣብ መገድስ ክቐትሉኒ ሓሲቦም ጥይት ተኩሶምለይ። ካብ ሕጊ እንድሕር ተምልጥ ኣለኻ እንታይ ክገብሩኻ ትደሊ? ካብ ሕጊ እንድሕር ተምልጥ ኣለ ኮይና እንታይ ይገብሩኒ? ሕጊ ስም ኢልካ ደሊ? ናጽነትን መሰልን ኣለና ኣብ ዝኾነ ዓለም ናጽነትን መሰልን ዝበሃል የለን። ኣብ ዝደለኻዮ ነገር ብዘይ መንቀሳቐሲ መኺድ ናብ ሓንቲ ሃገር ናብ ሓንቲ ሃገር ክትከይድ ሓኒቖም ክመልሱኻ እዮም። ኣብ ትሕቲ መሓይር ክእትዉኻ እዮም። ሽዑ ክትፈልጦ ኢኻ እቲ መሰልን ሓርነትን ናይ ደቂ ሰባት። ኣብ ዝኾነ ይኹን ሙሉእ ናጽነትን ሓርነትን ንስኻ ቅድም ኢኻ ነብስኻ ሓሊኻ ናጻ ኮይንካ ምንባር ትፈልጥ እንድሕር ኮንካ ናጻ ኮንካ ክትነብር ዘለካ ነብስኻ ክትሕሉ ኣለካ። ካብ ኩሉ ገበን ካብ ኩሉ ዝኾነ ነገር ንስኻ ናጻ ክትኮን ኣለካ። ምናልባት መብዛሕትኹም እቶም ብዛዕባ ናጽነት ትርጉሙ ዘይትፈልጡ ወይ እናፈለጥኩም ክትጽይቑ ትደልዩ ሰባት ማለት እዩ። ስለዚ እዚ ናጽነት ናይ ኤሪትራ ናጽነት ናተይ ኣይኮነን ክትብል መሰል ኣለካ። ናጽነት ኣይኮነን ንህዝቢ ኤርትራ ምባል ግን ብገበን ከማን የሕትተካ እዩ። ናይ ካልኦት ሰባት ሕግን ሃገርን ሕብረተሰብን መሰልን ናጽነትን ክትግህስ መሰል ዝኾነ ሰብ የብሉን። መሰልን ናጽነትን ክግህስ ዝኾነ ሰብ መሰል የብሉን። ኣብ መላእ ዓለም ኣብ ዝኾነ ይኹን ናይ ሕብረተሰብን ናይ ሃገርን ናይ ሓደ ዝኾነ ይኹን ዝቕመጠሉ ዘሎ ከባቢ ወይ ዝተወለደሉ ከባቢ ነዚ እናገሃሰ ክነብር ዝኽእል መሰል የብሉን። ዋላ ብመልሓሱ፣ ዋላ ብመልሓሱ ክግህስ መሰል የብሉን። መሰልን ሓርነትን ካባኻ እዩ ዝብገስ። መሰልን ሓርነትን ከኣ ኢድካን እግርኻን ኣጣሚርካ ምንባር። ኣነ መሰልን ሓርነትን ኣለኒ ኢልካ መልሓስካ 8 ሜትሮ እንዳዘርጋሕካ ክትከይድ፣ መሰልን ሓርነትን ቅድም ናይቲ ሕብረተሰብን ናይቲ ሃገርን ቅድም ሓሉ። ነዚ ብሉጻን ሕሩያን ዝተኸፍሉላ ሃገር ናጽነት ኣይምልከተኒ፣ ኣነ ኣይደለኹዎን በል፣ መሰልካ። ኤርትራዊ እንድሕር ኮንካ ኣይደለኻዮን ጣና ብሎ። ባርነት ደሊኻ ኣብቲ ግዜ ባርነት ኣቦኻ ወይ ኣዴኻ ወይ ንስኻ ብስርናይ ብቐጥዓ ናይ ረድኤት ብኸበርታ ትነብር ነርካ ትኸውን ብዘይቲ ምልሻ ስርናይ መሰልካ እዩ ናጽነት ኣብቲ ግዜ እቲ። እዎ፣ ምክንያቱ ንስኻ ኣይትፈልጦን ኢኻ ናጽነት፣ ብኸምኡ ጥራሕ ኢኻ ትነብር። ሕጂ ዝሰኣንካዮ ነገር ክህሉ ይኽእል እዩ፣ ወይ ዝዓመጽካዮ ወይ ዝበደልካዮ ነገር ኣሎ እሞ ሓራ ኣይገብረንን ኢልካ ኣብዚ ክትጻረፍ ግን መሰልን ሓርነትን ናጽነትን ናይ ደቂ ሰባት ከይሓለኻ መሰል ናጽነት ግን ክትዛረብ ዝኾነ ይኹን ደፍቅደልካ ሓይሊ የለን። ኢድካ ኣብ እንዳማትካ ጁባ ኣእቲኻ ኣነ ናጻ እየ ኣይትበል። ንስኻ ሰራቒ ኢኻ። ንስኻ ገበነኛ ኢኻ። መልሓስካ ኣብ ውሽጢ ሃገር ዘሎ መሪሕነትን ኣብ ውሽጢ ሃገር ዘሎ ሕብረተሰብን እናዘለፍካ ኣነ ናጻ እየ ኣይትበል። መልሓስካ ቅድም ኣክብ። ናጻ ሰብ ኣይኮንካ ንስኻ። ንስኻ ዘላፊ፣ ንስኻ ዘይሕጋዊ ሰብ ኢኻ። ንስኻ መልሓስካ ድሌትካ ክትበልዓሉ እምበር ድሌትካ ክትዛረበሉ ግን ደፍቅደልካ መሰል የለን። ክትልፍልፍ ትኽእል ኢኻ፣ ተምጽኦ ለውጢ ግን የለን። ንስኻ ኣነ ናጻ እየ፣ ናጽነት ይፈልጥ እየ ምባል ግን ሓቂ ኣይኮነን፣ ሓቅነት እውን የብሉን ማለት እዩ። ንስኻ ኣብ ዝኾነ ይኹን ናጽነት ናይ ደቂ ሰባትን መሰል ናይ ደቂ ሰባትን ናይ ሓደ ሕብረተሰብን ሃገርን እንተዘይሓለኻ ኣነ ናጻ እየ ትብል። ናጻ ዝበሃል ነገር ከምዚ ዓይነት የለን። ናጻ ዝበሃል እውን ከምዚ ዓይነት ተሰሚዑ ኣይፈልጥን እዩ። ናጽነት ዝበሃል እውን ከምኡ ዝበሃል ነገር የለን። ናጽነት ማለት ብፍቕሪ ሓቢርካ ምንባር፣ ተኸባቢርካ ምንባር። ንስኻ ንደቂ ሰባት ክብረቶም ምስ ትፈልጥ፣ ነቲ ሕብረተሰብ ክብረቱ ምስ ትፈልጥ፣ ነቲ ሃገር ክብረቱ ምስ ትፈልጥ ወይ ምስ ትሕሉ፣ ነቲ መንግስቲ ክብረቱን ሕጉን ምስ ትሕሉ፣ ንስኻ ኢኻ ኣነ ናጻ ሰብ ክትብል ትኽእል። ምኽንያቱ ንዓኻ ዘቕርበካ ነገር የለን። ንስኻ ናጻ ክትከውን እንድሕር ኮንካ ብኸምኡ ኢኻ። ካብዚ ወጻኢ እንድሕር ኮንካ ግን ንስኻ ናጻ ሰብ ኣይኮንካ። ንስኻ ናይ ካልኦት ሰባት መሰልን ናጽነትን ትግህስ እንድሕር ኮንካ፣ እስኻ እውን ናጽነት ትበሃል ኣይትፈልጥን ኢኻ። ንናጽነት እውን ትርጉሙ ኣይትፈልጦን ኢኻ። ኣይፈልጦን እየ፣ ኣይንፈልጦን ኢና ማለት እዩ። ንኣብነት ኣብቲ ትነብረሉ ሃገር ወይ ኣብቲ ንነብረሉ ዘለና ማለት እዩ፣ ኣነ ናጻ እየ ኢልካ ድሌትካ ኣይትገብርን ኢኻ። ኣብ ቅድሜኻ ዘሎ ብኬሪ ኣይትሰብርን ኢኻ። ኣብ ቅድሜኻ ዘላ ማኪና ኣይተቃጽልን ኢኻ። ነዛ ነብሰይ እውን ኣነ ክዳነይ ኣውፂአ ክኸይድ ኣይብልን እየ፣ ከምቲ ሓንቲ ዝበልኩ መሰል የብለይን ኣነ። ናይቲ ሕብረተሰብ መሰል እናገሃስኩ ምኻድ ወይ ናይቲ ሕብረተሰብ ናጽነት እናባላሸኹ ኣነ ናጻ ኣይብልን እየ። ናጻ ኣይኮንኩን ኣነ። ኣነ ብሕጊ ናይቲ ሕብረተሰብ ተሓታቲ እየ ኩሉ ግዜ። ስለዚ ንሕና ኩሉ ግዜ መሰልን ናጽነትን እንድሕር ዘይንፈልጥ ኮይና፣ ብዛዕባ መሰልን ናጽነትን መጽናዕቲ ኣዝዩ የገድሰኩም። እቶም ተማሂርና ኢና ትብሉ፣ ምህሮ እኮ መሃይምነት እዩ ዘጥፍእ። ስነ ልቦና ኣይሕድርን እዩ። ስነ ልቦና ካብ ምህሮ ኣእምሮ ዝበሃል ኣሎ። ተማሂርና ኢና ኢልኩም በቲ ትመሃርዎ ገሊኹም ልሳንኩም ክንዲ እንታይ ይበሃል ትሰድዎ፣ ግን ትርጉም ዘለዎ ኣይኮነን። ናይቲ ሃገርን ናይቲ ሕብረተሰብን ሕጊ ናጽነት እንተጥሒስካ ንስኻ ናጻ ሰብ ኣይኮንካን። ናጻ ሰብ ክትከውን እንተኾንካ ቅድም ንስኻ ናጻ ኩን። ካብ ሕማቕ ምዝራብ፣ ካብ ሕማቕ ምስራሕ፣ ካብ ሕማቕ ተግባር ናይቲ ሕብረተሰብን ናይቲ ሃገርን ናጻ ኩን ቅድም። ካብዚ ወጻኢ ንስኻ ናጻ ከይኮንካ ናጽነት ክትደሊ ኣይትኽእልን ኢኻ። ናጻ ሰብ ኣይኮንካ፣ ናጽነት እውን ኣይትፈልጥን ኢኻ። ናጽነት እንድሕር ትርጉሙ ትፈልጦ ኮንካ ቅድም ንስኻ ናጻ ኩን። ኣብቲ ሃገር ተማሂርካ፣ እወ፣ ዝተማሃርካሉ ገንዘብ ክፈል። ኣብቲ ሃገር ንብረት ሒዝካ መጺኻ፣ እቲ ንብረት ምለሶ። ኣብቲ ሃገር ብዘይ ሕጋዊ ወጺኻ፣ ብዘይ ሕጋዊ ከም ዝወጻኻ ንስኻ ገበነኛ ምዃንካ ንነብስኻ እመን። እወ፣ ካብ ዝኾነ ሃገር ናብ ሃገር ክንቀሳቐስ ከሎ ዘይሕጋዊ። ስለዚ ንስኻ ሕጋዊ ኣይኮንካን። ስለዚ ስጋዕ መሰልካ ኣይፈለጥካን፣ ንስኻ መሰል ሕጊ ኣይፈለጥካን፣ ሕጊ ጥሒስካ ኣለኻ። ናጽነት ማለት ከዓ ብሕጊ ሓቢርካ ምንባር ማለት እዩ። እቶም ሕብረተሰብ ንስኻ ትነብረሎም ዘለኻ እንተዘይረብሽካዮም፣ እንተዘይበዲልካዮም፣ ወይ ካብቲ ሕጊ ናቶም ወጻኢ እንተዘይወጺኻ ኣነ ናጻ እየ በል። ካብኡ ወጺኻ እንድሕር ትዕንድር ኣለኻ ግን ንስኻ ናጻ ሰብ ኣይኮንካን፣ ናጽነት እውን ኣይትፈልጥን ኢኻ። ናጽነት ናይ ካልኦት ሰብ ከይሓለኻ ናትካ ናጻ እውን ኣይትድሊ። ኣነ ኣየድልየንን እዩ ክትብል ነቲ ናጽነት ግን ንስኻ መሰል ኣለካ። ኣነ ናጻ ሰብ ኣይኮንኩን ግን ናጻ ሰብ ከም ዘይኮንካ ግን ነብስኻ ምእማን ኣዝዩ ኣገዳሲ እዩ። ናጽነት ወይ ከዓ ሓርነት መሰልን ናይ ካልኦት ሕብረተሰብ ሕጊ ብዘይ ምግሃስካ ሓቢርካ ትነብረሉ፣ እዚ ናጽነት ይበሃል። ወይ ናጽነት ትርጉምካ ምፍላጥ ኣዝዩ ኣገዳሲ እዩ። ናጽነትካ ኸዓ ብኸምዚ ተጠቐመሉ ወይ ብኸምዚ ንጠቐመሉ። ካብኡ ሓሊፉ ግን ምናልባት ንሕና ኣነ ናጻ እየ ኢልካ ህይወትካ በይንኻ ከም ዝደለኻዮ ምንባር ኣይከኣልን። ናጻ ሓርነት ዝበሃል ኩሉ ግዜ ካብ ነብስኻ እዩ ትጅምር። ኣብ ነብስኻ እንድሕር ዘየለ ናይ ዝኾነ ይኹን ንስኻ ናጻ ሓርነት ኣይትፈልጥን ኢኻ። ናጻ ሓርነትን መሰልን ግን ናይ ደቂ ሰባት ሕጊ ምስ ተኽብር እዩ። እንተዘይኮይኑ ደቂ ሰባት በቲ ናቶም ዝደልይዎ ጥራሕ እዮም ክነብሩ ዝደልዩ። ሕጊ እንተዘየለ፣ ስርዓት እንተዘየለ፣ ስርዓት ናይቲ ሕብረተሰብን ናይቲ መንግስትን ደቂ ሰባት ከም ዝደለይዎ ክነብሩ እዮም ዝደልዩ። ኣነ ከም ደለኽዎ እየ ክነብር ዝደሊ። ንዓይ ዝቕይደና ግን ሓይሊ ኣሎ። ንዓይ ዝቕይደኒ ሓይሊ እንታይ? ሕጊ። ሕጊ ናይ መን? ናይቲ መንግስትን ናይቲ ሕብረተሰብን ሕጊ ዝቕይደኒ። ባህሊ፣ ሃይማኖት ከዓ ቀይደኒ። ካብዚ ወፃኢ ኣነ ክዕንድር እንድሕር ደልየ፣ ኣነ ከም ድሌተይ ናተይ ክነብር ደሊ። ስለዚ ነቲ ሃገር፣ ነቲ ሕብረተሰብ ንስኻ ኣይትውክሎን ኢኻ። ምኽንያቱ ደቂ ሰባት ካብ ሕጊ ወፃኢ ክኸብልሉ ዝደልዩ ነቲ መሰልን ናፅነትን ናይ ደቂ ሰባትን ናይ ሃገርን ዘይሕልዉ ሰባት እዮም። ከምዚኦም ዝዓይነቶም ሰባት ኩሉ ግዜ ትርጉም ናፅነት እውን ኣይፈልጥዎን እዮም። ትርጉም ናፅነት ክፈልጡ እውን ብቕዓት የብሎምን። ጥራይ መልሓሶም እዩ ዝዛረብ። ሓቀኛ ናፅነት እንተደሊኻ ግን ብውሽጥኻ ናፃ ኾንካ ምንባር፣ ብሕልናኻ ናፃ ኾንካ ምንባር፣ እዚ እዩ እቲ ሓቀኛ ናፅነት ዝበሃል። ካብዚ ወፃኢ ኣነ ናፅነት ደልየ ወይ ናፅነት ክብር እየ እንድሕር ትብል ኮንካ፣ እዚ ስቕ ኢልካ ሕንቅል ሕንቅሊተይ ዝበሃል ኣዘራርባ እዩ። ምኽንያቱ ኩሉ ግዜ ኣብዚ ንነብረሉ ዘለና ዓለም ንናይቲ ሕብረተሰብ ባህልን ሕግን ታሪኽን ክተባላሹ እንድሕር ትፅዕር ኮንካ፣ ንስኻ ናፃ ሰብ ኣይኮንካ፣ ናፅነት እውን ኣይትፈልጥን ኢኻ። ኣንጻር ስርዓትን መንግስትን ሕግን እንድሕር ትኸይድ ኮንካ፣ እስኻ ናይቲ ሕብረተሰብ እውን ትውክል ኣይኮንካ። እዚኦም ካብዚ ዓይነት እዚ ከብሊሎም ክነብሩ ዝደልዩ ሰባት ብመሰረቱ ትርጉም ናፅነት ኣይፈልጥዎን እዮም። እቲ ዘሎ ናፅነት ከዓ ደረት ኣለዎ። ደረት ዘይብሉ ናፅነት የለን። ሴማፎሮ እዛ ንኸደላ ዘለና ከማን ኣነ ናፃ ኢልካ ቀያሕ ወሊዓ ከላ ኣይትሰግራን ኢኻ። ምኽንያቱ እቲ ሕጊ ሴማፎሮ ደው በል እዩ ዝብለካ ዘሎ። ብእግርኻ ሒዘካን እንተጥሒስካዮ ግን ንዓኻ ሕጊ ሓተካ እዩ። ስለዚ ሕጊ እንተዘይኽበርካ ብሕግኻ ትቕፃዕ። ናፅነተይ ኢልካ ግን ስቕ ኢልካ ኣይትኸይድን ኢኻ። እዚ እውን ሓደ መሰል ናይቲ ናፅነት ኢልካ ስኻ ትፍክረሉ ወይ ንፍክረሉ ሕጊ ዘይብሉ ናፅነት ዝበሃል የለን። ሴማፎሮ ተወሊዑ ከሎ ድኸይድ ሰብ ሕጊ ሓቶ እዩ። ናፅነቱ እዩ ግን ክኸይድ፣ ዋላ ማኪና ትቐተሎ። ከምኡ ዝበሃል ግን የለን። ሕጊ ሓተካ። ዋላ ንስኻ ተቐተል ብሕጊ ገበን ግን ንስኻ ተሓታቲ ኢኻ። ዋላ እቲ ሬሳኻ ብሕጊ ተሓታቲ እዩ። ምኽንያቱ ሴማፎሮ ተወሊዑ ከሎ ሕጊ ደው በል ኢልካ ከሎ ጥሒስካ ስለ ዝኸድካ። ስለዚ ናፅነተይ ኢልካ ሴማፎሮ ጥሒስካ ኣይክየድን እዩ። እቲ ዘሎ መሰል ናፅነት ንስኻ ትርጉሙ ምፍላጥ ደረት ከም ዘለዎ ግን ምግማት ኣዝዩ ኣገዳሲ እዩ። ብመሰል ናይ ካልኦት ሰባት ዝተቐየድካ ምዃንካ ምፍላጥ እዩ። ብመሰል ናይ ደቂ ሰባት ተቐይድካ እንተኸይድካ ንስኻ ሕጋውን ዲሞክራሲያውን ናፃ ትፈልጥ ኢኻ፣ ናፃ ሰብካ ኢኻ። ናፃ እየ እንተበልካ ከማን የምሕረልካ እዩ። መሰል ናይ ደቂ ሰባት እናዘለፍካ፣ መሰል ናይ ደቂ ሰባት እንዳቋነፀብካ፣ ናፅነት ዘምፅኦ ናፅነት ናትኩም ናፅነት ኣይኮነን ክትብል ግን ንስኻ ናፃ ሰብ ኣይኮንካ፣ ናፅነት እውን ኣይትፈልጥን ኢኻ። ብናፅነት እውን ንስኻ ትቕየድ ሰብ ኣይኮንካ፣ ናፅነት ስለ ዘይትፈልጥ ማለት እዩ። በቲ ሲቪላዊ ዘሎ ሕጊ፣ ሕግን ስርዓትን ተቐይድካ ክትነብር እንተዘይትኣምን ኮንካ፣ ንስኻ ውልቃዊ ሰብ ኢኻ። ሓበራዊ ኮንካ፣ ሃገራዊ ኮንካ፣ ማሕበራዊ ኮንካ፣ ሃይማኖታዊ እውን ኣይኮንካ። ስለዚ ኩሉ ግና ንሕና ምናልባት፣ ናፃ ኣብ ትሕቲ ሕጊ ሕብረተሰብ ተማእዚዝካ ምንባር እዩ። ናፃ ህይወት ዝበሃል ኣብዛ ዓለም ሓቢርካ ምንባር እዩ። ናይ ውልቅኻ ህይወት ዝበሃል የለን ኣብዛ ዓለም። ስለዚ መሰልን ናፅነትን ሕግን ናይ ደቂ ሰባት ከየኽበርካ፣ ኣነ ሕጊ ክብር እየ፣ ኣነ ኸዓ ሕጊ የፍቅር እየ፣ ኣነ ናፅነት እፈልጥ እየ፣ ናፅነት ዝበሃል ኣብ ዓዲ ክስቶ የለን፣ ናፅነት ዝበሃል ኣብ ሃገር ክስቶ የለን ክትብል ከለኻ፣ ትርጉም ናፅነትን መሰልን ናይ ሓደ ሕብረተሰብን ሃገርን ቅድም ኣባኻ ኣባይ እዩ ዝምርኮስ። እቶም ከምኡ ኢልኩም ተዕገርግሩ፣ ናፅነት ኤሪትራ እንታይ እዩ ናፅነት ኤሪትራ? ናፅነት ኤሪትራ ኣብ ግዜ ደርጊ ኣዴታት ንሕረዳ ነይረን። ሕጂ ኸ ሕረዳ ኣለዋ። ኣዴኻ ትሕረድ፣ ኣብ ግዜ ደርጊ ተሓሪዳስ ሕጂ ኸ ትሕረድ። ኣበየናይ ሃገር ኢኻ ዘለኻ? ዋላ እቶም ክትሕስዉ ትደልዩ፣ ኣብ ዩቱብ ላይክ፣ ሳብስክራይብ ክትገብሩ ትደልዩ፣ ቅድም ቀዳድም ቀዳድም ንኽብርታትኩም ናትኩም ምዕቃብ እውን ፅቡቕ እዩ። ናፅነት ኤሪትራ ናይ ህዝቢ ኤሪትራ ጥራይ። ናፅነት ኤርትራ ኸ ናይቶም ንጹሃን ኤሪትራውያን ጥራይ፣ ናይቶም ገበን ዘይብሎም። ናይቶም ኣበርን ኣበስን ዘይብሎም፣ ናይቶም ኣብ ግዜ ጸላኢ ብታንክታት ዝተረግጹ፣ ኣብ መሳጊድ ዝተሓርዱ፣ ኣብ ኣድባራት ዝተረግጹ፣ ናቶም እዩ እቲ ናጽነት። ነቶም ብሉጻን ሕሩያን ዝተኸፍልሉ ስድራ ቤት ናቶም እዩ እቲ ናጽነት። መብዛሕትና ገለገለ ትርጉም ናጽነት ዘይንፈልጥ፣ ብኮቦርታን ስርናይ እንዳዓበና ሰባት ብዙሓት ክንህሉ ንኽእል ኢና። ኮቦርታን ስርናይን ዝበልዕ ዝነበረ ኣብ ግዜ ደርጊ ናጽነት ኤርትራ ኣይቅበሎን እዩ። ሓቂ እዩ። ገለ ኮቦርታ ዝወሃቡ ነይሮም፣ ገለ ዓደስ ዝወሃቡ ነይሮም፣ ገለ ዘይቲ ዝወሃቡ ነይሮም። ንዖም ናጽነት እዩ። ምኽንያቱ ከብዶም ይመልእ ነይሩ። ኣብ ግዜ ሃገረ ናጽነት ግን ሰሪሕኻ ብላዕ እዩ። እቲ ዝወሃብ ዝነበረ ስርናይ የለን፣ እቲ ዝወሃብ ዝነበረ ኮቦርታ የለን። ስለዚ ሕጂ ንዓኻ እንታይ እዩ? ባርነት እዩ። ባርነትን ናጽነትን ግን ሰማይን ቀትርን ወይ ሰማይን ምድርን ወይ ከዓ እንታይ እዩ? እዚ ንሪኦ ዘለና ብርሃንን ጸልማትን ማለት እዩ። ንሕና ህዝቢ ኤሪትራ ኣብ ብርሃን ኣለና። ነዚ ብርሃን እዚ ኣነ ኣይቅበሎን እየ ክትብል ዝኾነ ሰብ መሰል ኣሎ። ኣብ ኤርትራ ብርሃን የለን ግን ኣይበሃልን። ኣብ ኤርትራ ሰላም የለን ግን ኣይበሃልን። ኣብ ኤርትራ ወላ ሓንቲ ማሕበራዊ ፍትሒ ዝነገሰላ ሃገር የለን ግን ኣይበሃልን። ስለ ዘይትፈልጣ ንኤርትራ ቅደም። ብቁሩብ ቁራቦ ናይ ምልሻ ስርናይ ትነብር ነበርካ ክትከውን ትኽእል ኢኻ፣ ክትከውን እውን ትኽእል ኢኻ። ክኸውን እውን ኣነ ክእል እየ። ጽሩይ ማይ ዘይትሰቲ ዝነበረት ኤርትራ ኣብ ድሕሪ ገዛ ጽሩይ ማይ ትሰቲ። መወከሲ ሆስፒታል ዘይነበራ ነፍሲ ወከፍ ኣብ ድሕሪ ገዛ ኣሎ። መራኸቢ ዘይነበራ ኩሉ እቲ ማሕበራዊ ፍትሒ ዝበሃል ኣብ ዓለም ኣሎ ኣብ ኤርትራ። ሃብታማት ክንከውን ንኽእል፣ ድኻታት ክንከውን ንኽእል፣ ብዓቕምና ግን ኣለና። በቲ ዓቕሙ ዝነብር ዘሎ ሕብረተሰብ ዓቕምኻ፣ ኣነ ከምዚ ቀዳማይ ዓለም እየ፣ እዚ 150 ዓመት ብቕድሜና ዝቐደሙናስ ከምዚ ደይኮነት ኤርትራ እንድሕር ትብል ኮንካ፣ ንስኻ ምሁር ሰብ ኣይኮንካ፣ ናጽነት ኣይትፈልጥ። ብዘይካ ድንቁርና፣ ብዘይካ ዕሽነት ኣብ ሓንጎልካ ዝመልአ ሰብ የለን። ከምዚኦም ዓይነት ሰባት ብፍላይ እቶም ተማሂርና ኢልኩም ስቁልኩም ትዛረቡ፣ ትምህርቲ መሃይምነት ጥራሕ እዩ ዘጥፍእ። ብትምህርቲ ብዙሓት ኣለኹም ሰባት ትዛረቡ፣ ትምህርቲ መሃይምነት ጥራሕ እዩ ዘጥፍእ። ስነ ልቦና የለን። ብትምህርቲ ስነ ልቦና ኣለና። ሓደ ዶክተር ዓሻ ኣሎ፣ ሓደ ኢንጂነር ዓሻ ኣሎ፣ ሓንቲ ነርስ ዓሻ ገልጣም ኣላ። እወ፣ መዓት ዓሸሽ ኣለዉ ምሁራት። ስለዚ እዚ ርእሲ እዚ እንታይ እዩ? ኩሉ ግዜ ስነ ልቦና ዘይብሉ ተኾይኑ፣ እቲ ትምህርቲ ትመሃሮኻ መሃይምነት ኣጥፊእኻ ክወ መሃይም ኣይኮንካን ወይ ኣይኮንኩን። ካብኡ ሓሊፉ ደረጃ ግን ሓንቲ ትጥቀመሉ ነገር ግን የብልካን። ካብዚ ሕብረተሰብ እዚ፣ ካብዚ ሃገር እዚ ወፂኻ ተነፂልካ ክትነብር ንውልቅኻ ምንባር እዩ። ግን ኣብ ኤርትራ ናጽነት የለን ግን ኣይትበሉ እቶም ከምኡ ትብሉ ሓደራ። ስለዚ ናጽነትና እኳ ደኣ ብሉጻን ሕሩያን ከፊልና ሰላም እፎ ኢልና ንነብረሉ ኣለና። ኣስላምና ክስታንና ብሓባር ከኣ ንነብር ኣለና። ብሓባር ምንባር እዩ ህይወት ዝበሃል። ህይወት ተፈላለኻ ምንባር ዝበሃል የለን። ህይወት ናይ ሓባር እዩ። ናጽነት ኤርትራ ኸኣ ናይ ሓባር እዩ። ነዚ ናጽነትና ስቕ ኢልና ጥራሕ ብምስዕሳዕ ወይ ከኣ ገለ ዘይኮነ ትርጉም ኣለዎ ናጽነት ኤርትራ። ብሉጻን ሕሩያን ዝተኸፍለሉ እዩ። ጉንበት ክንስዕስዕ ከለና ሰነ ኸኣ ንነብዕ። ሓቂ ዶ ኣይኮነን? ጉንበት እንተሳዕሳዕና ሰነ ኸኣ ንነብዕ። ስለዚ ጉንበት ናይ መን እያ? ጓል ናይ ሰነ እያ። ካብ ጉንበት መን እያ ትዓቢ? ብኽብሪ እንድሕር ደይና ሰነ እያ ትኸብር። እቶም ነዛ ናጽነት እዚኣ ክብሉ ዝሓለፉ ጀጋኑ ሰማእታትና ሽዑ ዘኪርና ንነብዓሉ እዩ። ወይ ከዓ ሽዑ ንሕበነሉ እዩ። ዋጋ ናጽነት ምስዕሳዕ ጥራይ ኣይኮነን። ዋጋ ናጽነት ምንባዕ እውን ኣሎ። ድሕሪ ሓደ ወርሒ ሕጂ ኸ ክንነብዕ ኢና። ድሕሪ ሓደ ወርሒ ንነብዓሉ ግን ንምንታይ ኢና? ወይ ንሕበነሉ እንድሕር ኮይና ነዚ ትርጉም ናጽነት እዚ ንኸልብሱ ዝሓለፉ ኣቦታትና ኣዴታትና እዮም። ኩላህና ኤሪትራውያን ኣብዚ ዘለናዮ መድረኽ፣ ኩላህና ኣብዚ ዘለናዮ በጺሕናዮ ዘለና ኤሪትራውያን መጀመርያ ሓደ ነገር ክንዝንግዖ ዘይብልና፣ ንሕና ኣብ ግንባር ዘለዉ ወይ ኣብታ ሃገር ዘለዉ ጥራሕ ኣይኮነን ናጽነት ኤርትራ ዝምልከቶም ወይ ነዛ ሃገር እዚኣ ከርተት ዝምልከቶም። ኣነ ኣብ ደገ ዘለኹማ ኣይምልከተንን እዩ ዝበሃል የለን። ኣብ ምንታይ ጥራይ ዳ ምስዕሳዕ፣ ኣብ ባንዴራ ምኽዳን ከምኡ ይኮነን ዝግባኣና። ክነበርክተላ እንተደሊና ኣነ ርግጸኛ እየ። ክኽርትተላ ዝደልየ፣ ዋጋ ክኸፍለላ ዝደልየ ኣብ ዲያስፖራ ኮይኑ ከማን ልክዕ ከምቲ ኣብቲ ግንባር ዘሎ ክኸፍለላ ክእል እዩ። ህይወት እንተዘይከፈለ ርሂጹ ዘምጾ ህይወቱ ዝኸፈለሉ ገንዘብ ክኸፍለላ ክእል እዩ። ደኺሙ ደምጾ ገንዘብ ክኸፍለላ ክእል እዩ። ከርቲቱ ደምጾ ክኸፍለላ ክእል እዩ። ንዓኣ ዝጠቕማ መሳለጥያ ኸኣ ለይትን ቀትርን ክዓየላ ክእል እዩ። ክገብረላ እየ እንተኢልካ ካብቲ ኣብቲ ግንባር ዘሎ ዘይፍለ ታራ ክትገብረላ ትኽእል ኢኻ። ዘይፍለ ኣበርክቶ ክትገብረላ ግን ተበግሶ ክህሉ ኣሎ። ተበግሶ ኩሉ ግዜ ኣብ 24 ሰዓት ብብዝሒ ኢና ንእከብ። ኣብ 20 ሰነ ግን የለና። ንኹሉ ሰብ ክወቅስ ኢለ ኣይኮንኩን። ኣብ 20 ሰነ ተኣኪብና ኣብዚ ዝሓለፈ ዓመት ሕራይ እቲ ቅዲ ቀይርናዮ ኣለና፣ ጽቡቕ፣ ክቕጽል ከ ይድሉ። እቲ ቅዲ ሽምዓ ምውላዕ ኣይኮነን። እቲ ቅዲ ነቶም ከም ሽምዓ ዝመኸኹ ስድራ ቤቶም ምእላይ እዩ። ነቶም ከም ሽምዓ ዝመኸኹ ንዕኦም ስድራ ቤት ምእላይ እዩ። ተኣኪብና እንታይ ጌርና ዝብል እዩ ከሉ ድሉ ኩሉ ግዜ። ናጽነትና ክንዕንበበሉ እምባሕ ክንብለሉ መሰልናን ግቡእናን ሓላፍነትናን እዩ። ንስሊኡ ክብሉ ዝሓለፉ ስለ ዘለዉ፣ ንሕና ግን ኩሉ ግዜ ክንዝንግዖ ዘይብልና፣ 20 ሰነ ኣብዚ ጸጋማይ ሓንጎልና ኩሉ ግዜ ክዛረብ ኣለዎ። በዚ እንድሕር 24 ጉንበት ኣሎ፣ ኣብዚ ሓደ ጎንና ኸ 20 ሰነ ክቕጀለና ኣለዎ። 20 ሰነ ኩሉ ግዜ እንተዘኪርና፣ እቲ ትርጉም ናጽነት እውን ኩሉ ግዜ እንታይ እዩ? ንሕና ክንእከብ ከለና ገለ ኣበርክቶ ክንገብር ኣለና። ምእካብ፣ ምስዕሳዕ፣ ምብላዕ፣ ምስታይ፣ ኣብ ከብዲ ደኣ እንታይ ትርጉም ኣለዎ? በሊዕና ሰቲና ንተሓጎስ፣ ተሓጒስና ኸ እንታይ ንግበር? እጃምና ነበርክተላ ነዛ ሃገር። ኣብቲ ንእከበሉ 10 ቅርሺ እስኪ ውፅእ ንሃገር። 10 ቅርሺ ውፅኣላ ነደ ስዉእ፣ ጓል ስዉእ። ኣብቲ ንእከበሉ ሓባር ገለ ነገር ሓሳብ ክመጽእ ኣለዎ። ሓሳብ ከኣ እንታይ እዩ? እጃምና ንግበረላ ነዛ ሃገር ንሕና ኸ ግዴና። ግዴና እንተዘይጌርናላ ዋጋ የብሉን ጥራይ ምስዕሳዕ። 24 ጉንበት ምዝካር ጥራይ ንዓና ኤርትራውያን ኣይገብረናን እዩ። ታሪኽ ክንወርስ እንተኾይንና 20 ሰነ ኸኣ ኩሉ ግዜ ኣብዚ ሓንጎልና ክሰኣል ኣለዎ። ታሪኽ ብምስዕሳዕ ኣይውረስን እዩ። ታሪኽ ብኣፍካ ምምዳር ኣይውረስን እዩ፣ ብግብሪ እዩ ዝውረስ። ብግብሪ እንድሕር ኮይኑ ኸዓ ዕዮ ክትዓየሉ ኣለካ፣ ብተግባር ከኣ ክተርእዮ ኣለካ። ብተግባር ንሕና ተሰዲድና እንታይ ጌርና ትርጉም ክህልዎ ኣለዎ ስደት ናትና። እዘን ዝሓለፋ ኣዴታትና፣ ንኣብነት ኣዴታት ሚላኖ ወይ ብሓፈሻ ዓዲ ጣልያን እንድሕር ርኢና እንታይ ሕሊፈን ኣብ ግዜ ሰውራ? እተን ኣብ ግንባር ዘለዋ 10 ቆልዑ ኣይወለዳን። ኣብ ስደት ጣልያን ዝነበራ 10 ቆልዑ ስትረፍ ሓደ እውን ኣይወለዳን። ንናጽነትን ሓርነትን ኤርትራ ግን ልክዕ ከምቲ ኣብቲ ግንባር ዘሎ ግን ተወፍየን እየን እዘን ኣዴታት እዚአን። ቤት መንበሪ የብለንን ኣብ ኤርትራ። ቤተን ኩሎም እዚኦም ሰማእታትና እዮም። ቤተን እዛ ሃገር እዚኣ ናጽነት እዛ ሕጂ ንነብረላ ዘለና። ነዘን ኣዴታት እዚአን ክነኽብረን ይግብኣና። ምኽባር ጥራይ ግን ኣይኮነን፣ ታሪኸን ክንወርስ ይግብኣና። ነዞም ኣቦታት እዚኦም ክነኽብሮም ይግብኣና። ምኽባር ጥራሕ ደይኮነ ግን ታሪኾም ክንወርስ ይግብኣና። ብኣበርክቶ ቀዳሞት ክንስራዕ ኣለና። ታሪኽ ክንወራረስ እንድሕር ኮይና ኩሉ እቲ ሰብ ዝገብርዎ ኣበርክቶታት ኢና ክንገብሮ ዘለና። ጥራሕ እንድሕር ሳዕሲዕና ጽርግያ ጽርግያ ከድና ፋምፋም ኣቢልና፣ እዚ እንታይ እዩ? ኩሉ ግዜ ምስዕሳዕ፣ ኩሉ ግዜ ምሕጓስ ጽቡቕ እኳ እንተኾነ፣ ሓጎስ ግን ካበይ እዩ ተበጊሱ እንድሕር ኢልና፣ እቲ ብድሕሪኡ ዝመጽእ ዘሎ 20 ሰነ፣ ነዚ እውን ሓደ ናቱ ቀጥዒ ክነትሕዞ ይግብኣና። ኣብ 20 ሰነ እውን ኩሉ ግዜ ካብ ንስዕስዕ፣ ኩሉ ግዜ ኣሽሓት ከፊልና ካብ ንበልዕ፣ ካብቲ ንበልዖ 10 ካብ ሚእቲ ዋላ ክንከፍለሉ ኣለና። ንምንታይ? ነዞም ሰማእታትና ድኾን ክነቐምጦ ኣለና። ነዞም ስድራ ሰማእታት ክነቐምጥ ኣለና። ነዚ ሃገር እውን ከብሕና ናትና መንግስትና እዩ። ኣብ ከብሕና እውን ክነቐምጥ ኣለና። ከብሒ ናትና መንግስትና እንድሕር ኮይኑ፣ ክንወርሶ እንድሕር ኮይና፣ ብግብሪ ክንዓየሉ ኣለና። ኣቦታትና ተኣምር ዘይስራሕ ሰሪሖም እዮም ኣብቲ በረኻ። ኣብዚ ዕድመ ናተይ ናትኩም ከይመስለኩም። ዕድመ ናትና ዘይኮነስ ንኣሽቱ ዕድመ ገና ሓመድ እናተጻወትና ከለና ንሕና። ሃገር መሪሖም ኣትዮም፣ መንግስቲ ኣቑሞም መጺኦም። ንሕና ኸኣ ኣብዚ ዘለናዮ እንታይ ንግበረላ ነዛ ሃገር እዚኣ? እጃምና ክነበርክተላ እንተኾይና፣ ናትና ቅዲ ኸኣ ክንገብር ኣለና። ቅድና ኸኣ ብሓገዝ ጥራይ። ኣብ ዲያስፖራ ዘሎ ብሓገዝ እዩ ንጡፍ ክኾን ዘሎ። ስለዚ ኣብ ምሕጋዝ እንታይ ይመስል ኣሎ ናትና? እዚ ናጽነትና ብሓገዝ ኢና ኸኣ ንሕና ኣብቲ ግብሪ ነብዕሎ። ኣብ ግብሪ፣ ብግብሪ እንተዘይኮይኑ ብብህሎ ዝበሃል ነገር የለን። ስለዚ ምናልባት ግጥምታት ክህልወኩም ይኽእል እዩ፣ ካልኦት ካልኦት እውን ክህሉ ይኽእል እዩ። ገለ ሰባት ብዙሓት ሃይ ዝበልኩም ኣለኹም፣ ክበኩም ዕድል ዮሃና እውን ክትብሉ ትኽእሉ ኢኹም። ሕጽር ሕጽር ክተብልዎ ግን ኣለኩም። ቅድሚ ናብኡ ምእታወይ ግን ኣብዚ ናትና ወፈያ ንሓይልታት ምክልኻል ኤርትራ ሕጂ እውን ደው ስለ ዘይበለ፣ ሰባት ሕጂ እውን ኣብዚ ሰሙን እዚ ዝሃቡና ገለ ንዕኦም ከኣ ከንብበልኩም እየ ማለት እዩ። ምናልባት እዚ ወፈያ ንሓይልታት ምክልኻል ኤርትራ ተጀሚሩ እምበር ዝተፈጸመ ነገር የለን። መፈጸምትኡ ዝበሃል ከኣ እንታይ እዩ? ምሉእነት ክህልዎ ኣለዎ። ሓደ ነገር ክትጅምሮ ከለኻ ጀሚርካዮ ትም ኣይበሃልን እዩ። መፈጸምትኡ ከነብዕሎ ኣለና። መፈጸምትኡ ስጋዕ ነብዕሎ ከኣ ክንዓዮ ኣለና። ነፍሲ ወከፍ ኤርትራዊ። ምናልባት ለንቀነ ኣብዚ ሰሙን እዚ ዝሃቡና በላይነሽ እስሃቅ ብናይ ፌስቡክ ብጸይትና ወይ ብጻይና ኣነ ዶ ዳህላክ ወይ ህይወት በርሀ፣ መድህን ገብረማርያም፣ እዚኦም ሰለስተ ብጾትና ወይ ብጾትና ሂቦምና ኣለዉ ኣብዚ ማለት እዩ፣ ኣብዚ ናይ ሰለስተ መዓልታት ማለት እዩ፣ ኣብዚ ሰሙን እዚ። ስለዚ ነመስግነኩም። እቶም ካልኦት ሰዲድኩሞ ግን ዘይኣተወ ተሎ ኸዓ ቸክ ምስ ገበርና ክንነግረኩም ኢና። ስለዚ እቲ ወፈያ ይቕጽል እዩ ዘሎ። ስጋብ መዓልኡ ነብጽሖ ኸዓ ናይ ሕልና ሰባት ክንከውን ኣለና። ነፍሲ ወከፍ እዚ ወፈያ እዚ ትርጉሙ ዘይፈልጥ ዓብዪ ንእሽተይ እንድሕር ኮይኑ፣ ኣነ ንኤርትራ ኣይፈልጣን እየ ምባል ይቐሉ። ወፈያ ትርጉሙ ንጹር እዩ። መን ልኢኽካ ዝበሃል ኣዘራርባ ኣብ ገለገለ ሰሚዕኻ። መን ልኢኽካ? መን ኣዚዝካ? ህዝቢ ኤርትራ ተላኢኹን ተኣዚዙን ይፈልጥ ድዩ? ሕልናና ኣዚዝና፣ ሕልናና ልኢኽና። ካብ ገለገለ ዘይትጽበዮ ኣዘራርባ ክትሰምዕ ከለኻ ህውተታ እየ ድብላ ኣነ። መን ልኢኽካ? ንኤርትራዊ መን ልእኾ? ሕልኑ እዩ ድልእኾ። ንሕና ካብ ሃገር ወፂና ብመንፈስ ቅዱስ ግን ምስኦም ኢና ዘለና። ንሕና ምስ ብጾትና ኣለና፣ ምስ ሃገርና ኣለና፣ ምስ መንግስትና ኣለና። ሕልናና ኸኣ እዩ ንዓና ትጉስጉሰና። ኣብ ዝኾነ ይኹን ውፅኢት ወፈያ ነፍሲ ወከፍ ይኹን መንግስቲ ኤርትራ ባንዴራ ኣልዒሉ ዝለመኖ ሕብረተሰብ የለን። ባንዴራ ኣልዒሉ ጻዕዳ ጻዕዳ ዝለመኖ ሰብ የለን። ተበገስ ዝበሎ የለን። ህዝቢ ኤርትራ በዓል እዩ ድብገስ። ብምንታይ እዩ ድብገስ? ብሕልና። መን ኣበጊስዎ ንትብል ሕቶታት ተሓቶ ሕልናና እዩ ተበግሶ። ሕልናና ኸኣ የበጊስዎ። ነፍሲ ወከፍ ህዝቢ ኤርትራ ብሕልና ስለ ዝነብር። ብኣካል የለና፣ ብመንፈስ ግን ኣብ ጎኒ መንግስትና ኣለና፣ ኣብ ጎኒ ሃገርና ኣለና። ስለዚ ነቶም ዘይበርሃልኩም ብኸምዚ ኣገባብ ከኣ ከብርሃልኩም እደሊ ማለት እዩ። ስለዚ እቲ ግዜ መታን ክንጥቀመሉ ድሕሪ 5 ደቂቕ እዛ ሻምፓን ኣነ ክቐድሓየ ችንችን ክብለልኩም እየ። ምኽንያቱ ኣብ ኤርትራ ፍርቂ ለይቲ ድኾን ዘሎ ድሕሪ 5 ደቂቕ። ግን ሕፅር ሕፅር ዝበለ ክህበኩም ገለ ክልተ ማለት እዩ። ኦኬ። ሊቭ ከለኻ ከተሕልፋ ትኽእል ዲኻ? ወዲ ጋሽ ባዕልኻ ኢኻ ከተንብቦ ዘለካ። ምኽንያቱ ስለ ዘይሽምድዶ ኣነ ከበላሽወልካ ኣይደልን እየ። ኦኬ። ኣነ ጉርሑስ በዓል፣ ኦኬ። ኦኬ፣ ኣመስግነካ ክብረኣብ። ኦኬ፣ ታንክ ዩ። ኦኬ። ሕራይ። እቶም ክተግጥሙ ትደልዩ ባዕልኹም፣ ምኽንያቱ ኣሰር ሊቃውንቲ። ኦኬ። መስመርካ ኣይሰርሐን ኣሰር ሊቃውንቲ። ኣዎ። ወዲ ጋሽ እዚኣ ባዕልኻ ኢኻ ከተንብባ ዘለካ። ኣራይ። ሃሎ፣ መርሓባ፣ ሰባ። ሄሎ፣ ሄሎ፣ ደቂ ሚቀኒኻ። እግዚኣብሔር ኣምላኽ መስገን፣ ደሓን ዲኺ? ደሓን፣ እግዚኣብሔር መስገን፣ ሄኖገይ። ሰላም ዲ ኩሉ? እንኳዕ ዝፀሓና። ኣሜን፣ ኣሜን፣ ኣሜን። ኣሕቢሩ፣ ኣሕቢሩ ንኹሉና እንኳዕ ኣብ ዝብቅዓና ሳቡ። ንኹሉ ህዝቢ ኤርትራ ዮሃና፣ ንኹሉ ሰራዊትና ዮሃና፣ ንኹሎም ሰማዕታትና ዮሃና፣ ንክቡር ፕሬዚደንት ኢሳያስ ኣፈወርቂ ዮሃና እንኳዕ ኣብ ዝብቅዓካ። ኣሜን፣ ኣሜን፣ ኣሜን። ንኹሉ ሰላም በል፣ እንኳዕ ኣብ ዝብቅዓና ንዓመታ ከምዚ እዋን ሄኖገይ። ኣሜን፣ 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 ሳቡ፣ ኣሜን፣ ሳቡ፣ ኣሜን፣ ኣሜን። ኣሕቢሩ ከይቆርመመ ከይሸርመመ ከምዚ የጽንሓና ወ፣ ኣሜን። ኣሜን፣ ኣሜን፣ ሄኖገይ፣ ኣሜን፣ ኣሜን፣ ኣሜን። ንኹላትና፣ ንኹላትና ትሓልካ። ዓወት ንሓፋሽ። ዓወት ንሓፋሽ። ታንክ ዩ፣ ታንክ ዩ። ሕራይ ግጥምን ዮሃናን ክትብሉ ትኽእሉ ኢኹም። ኦኬ። እንተዘይኮነ እዚኣ ክትኩሳ እየ። ከይትትኮስ እዚኣ ንብረተይ ግን ተጠንቂቐ በዚኣ። ሕጂ ሰዓት ትኣክል ኣላ፣ ሰዓት ትኣክል ኣላ፣ ሰዓት ትኣክል ኣላ። 1 ደቂቕ ተሪፋታ። ኣብ ኤሪትራ ሻምፓን ትውላዕ ዘላ እያ እሞ፣ ንኹልኹም ህዝቢ ኤሪትራ ኣብ ውሽጥን ኣብ ወጻእን ዮሃና፣ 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 እንቋዕ ናብዚ ኣብቅዓና፣ እንቋዕ ናብዚ ኣብቅዓኩም ኣብቅዓና። ዮሃና ንምሉእ ሓይልታት ምክልኻል ኤርትራ፣ ዮሃና ደጊመ ደጋጊመ ነቶም ክቡራን ብሉጻን ሕሩያት ኣቦታትና ጀጋኑ ዮሃና፣ ነቲ ክቡር መንግስትና ዮሃና፣ ዮሃና፣ እንቋዕ ናብዚ ናጽነት እዚ ኣብቅዓና፣ እንቋዕ መንሽሮ ቀርኒ ኣፍሪቃ ተጓሒፉ ብሕትና ተሓጒስና ንነብረላ ናጽነት ኣብቅዓና። መንሽሮና ተቐንጢጡ፣ ሕማምና ተቐንጢጡ ዝሓወናላ ዓመት እያ እሞ፣ ንምሙሉእ ህዝቢ ኤሪትራ እንቋዕ ናብዚ ኣብቅዓካ። ብፍላይ ብፍላይ ንሓይልታት ምክልኻል ኤርትራን ንክቡር ፕረዚደንት ሃገር ኤርትራን ንኹሎም ኣቦታትና ተጋደልትን ዮሃና፣ ዮሃና ኣብ ውሽጥን ወጻእን መላእ ህዝቢ ኤሪትራ እንቋዕ ናብዚ ኣብቅዓና። ሕራይ እሞ ግጥሚ ኣለኒ ይብሉ ኣለዉ። እስኪ እንታይ ይብል ኣሎ? ነዚኣ ባዕልኻ ኣንብበሎም። እዚኣ ከመይ ገይረ ከንብበሎም? ወዲ ኣብርሃ፣ ባዕልኹም ከተንብባ ነይርካ። ምኽንያቱ ኣነ ሕጂ ስለ ዘይሸምደድኩ ከበላሽወልካ፣ ኣነ ኸኣ ግጥሚ ትርር ዝበለ እየ ዝፈቱ። ሕጂ ንስኻ ጥራሕ እውን ኣይኮንካን፣ ኣንብባ ዕድል ክበካ እየ። ኣንብባ። ዮሃና ትብሉን ተንብብዋን። ሕራይ እምበኣር፣ እዛ ናጽነት እዚኣ ኩላህና ቺንቺን ኩላኹም። ኩላኹም ቺንቺን፣ ቺንቺን፣ ቺንቺን። ዮሃና፣ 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 ዮሃና። እንቋዕ ናብዚ ኣብቅዓና። ሕራይ እምበኣር፣ ናጽነትና ኩሉ ግዜ ብሉጻን ሕሩያን ዝተኸፍልሉ ናጽነትና ነፍሲ ወከፍ ኤርትራዊ፣ ኤርትራዊት፣ ኣብ ውሽጥን ወጻእን ዘለና ኤርትራውያን ሓደ ነገር ክንግንዘቦ ዘለና፣ ታሪኽ ብብህሎ ኣይውረስን እዩ። ታሪኽ ብውዕሎ እዩ ዝውረስ። ኣብ ምውዓልካ እጃምና ክነበርክት በዚ ኣጋጣሚ ክለዋወኩም እደሊ። ታሪኽ ብምስዕሳዕ ኣይውረስን እዩ። ታሪኽ ብግብሪ፣ ብምስራሕ፣ ብምዕያይ እዩ ዝውረስ። ታሪኽና ወረስቲ ክንከውን ድሕር ኮይንና ናይ ኣቦታትና ቅድም ቀዳድም ክነስተብህሎን ክንግንዘቦን ዝግብኣና መጀመርያ ፍቕሪ ኣደን ፍቕሪ ሃገርን ፈቲኻ ትገብሮ ወይ ጸሊእኻ ትገድፎ ኣይኮነን። እቲ ኣዴኻ፣ እቲ ሃገርካ። ትሕመቕ፣ ትጸብቕ፣ ትትከ፣ ነዴኻን ንሃገርካን ኣሕሊፍካ ምሃብ ወይ ናይ ኣዴኻ እንድሕር ዘይምውራስ ወይ ናይ ሃገርካ እንድሕር ዘይምውራስ ኮይኑ ኩሉ ግዜ እንታይ እዩ? ከምዚ ሓንትንላ እዞም ቬኒዝያ ትበሃል ኣብ ጥልያን ኣላ። ኣብ 15 ክፍለ ዘመን ታሪኽ ናታ እንድሕር ሰሚዕኹም ብሳዕስዒትን ብደንኬራን ጥራይ እዮም ዝፍለጡ። ሎሚ ስዕስዑ፣ ጽባሕ ስዕስዑ፣ ሎሚ ስዕስዑ፣ ጽባሕ ስዕስዑ። ኣብ መጨረሻ ግን ብሳዕስዒት ዓዶም ጠፊኦም፣ ንሳቶም ከማን ጸኒቶም ኣብ ኢጣልያ ተባሂላ፣ ሕጂ ኢታሊ ተባሂላ ትጽዋዕ ኣላ። ኣብ ግዜ ሓጎስ ክንስዕስዕ ክንጻወት ግቡእናን ሓላፍነት ኢና። ግን ኩሉ ግዜ ምስዕሳዕ ክንዝክር ከለና ብድሕሪኡ ዝመጽእ ዘሎ ወይ ከቢድ ሓላፍነት ከሰክመና ዝኽእል ከ እንታይ እዩ? 20 ሰነ እዩ። 20 ሰነ ክንዝክር ከለና ሓላፍነት ከም ዝተሰከምና ምግንዛብ እዩ። ሃገር ኣቦ ኣይነብርን እዩ፣ ኣደ ኣይትነብርን እያ፣ ከም ኣቦታትና ከ ኣይርከብን እዩ። ዋላ እኳ 100 እንተዘይወረስና 50 ካብ 100 ክንወርስ ናቶም ግን ናይ ነፍሲ ወከፍ ኤርትራዊ ሓላፍነት፣ ብፍላይ እዞም ኣብ ደገ ዘለና። እቲ ኣብ ውሽጢ ሃገር ዘሎ ይሕመቕ ይንፋዕ እጃሙ ይገብር ኣሎ። እዞም ኣብዚ ደገ ዘለና ንይምሰል ኤርትራውያን ከይንኸውን ሓደራ ኣለዋበኩም። ሾው ኦፍ ኤርትራውነት ኣብ ነወግድ ኩላህና። ሰብ ክሪኤና ሃገራዊ ምዃን፣ ሰብ ክሪኤና ኣብ ደገ ምውጻእ፣ ሰብ ክሪኤና ሕሉፍ ኮንካ ምቕራብ፣ እዚ ነወግድ። እዚ ንዓና ንኤርትራውያን ኣይጠቕመናን እዩ፣ ታሪኽካ ኣየውርሰናን እዩ። ኩሉ ግዜ ሰብ ኣነ ኣነ ድብል እንድሕር ኮይኑ ሓደ እቲ ዝደኸመ ሕብረተሰብ እዩ፣ ዝደኸመ ግለሰብካ እዩ። ኣነ ኣይበሃልን እዩ። ኣነ ዝብል እንተዝኸውን ነይሩ ህዝባዊ ግንባር እንታይ እዮም ኣውሪሶምና? ኣነ ኣይኮኑ እንታይ ደኣ ንሕና። ገይረ ኣይኮኑን ጌርና። ተሰዊኤ ኣይኮኑን ተሰዊእና። ኣምጺኤ ናጽነት ኣይኮነን ኣምጺእና ናጽነት እዩ። ኩሉ እዚ ናይ ሓባር እዩ። ናይ ሓባር እንድሕር ኮይኑ ኩሉ ግዜ ታሪኽ ህዝቢ ኤርትራ ናይ ሓባር፣ ሕጂ እውን ምውራስ ናይ ሓባር ክኸውን ኣለዎ። ስለዚ እዚ ናጽነትና እዚ መበል 30 ዓመት ክንቆጽር ከለና 30 ዓመት ዕድሚኦም ንእስነቶም ኣቦታትና ዝኸፈሉሉ ኣዴታትና ዝኸፈላሉ ምዃን ነፍሲ ወከፍ ኤርትራዊ ክግንዘብ ኣለዎ። 30 ዓመት ንስሕቀሉ ጥራይ ንሕና ኣይኮንናን። 30 ዓመት ኣቦታትና ዕድመ ንእስነቶም ዝኸፈሉሉ። Messenger audio. ሃሎ መርሓባ ወዲ ኣብርሃ። ኦኬ፣ ጽናሕ እስኪ፣ ጽናሕ እስኪ፣ ጽናሕ እስኪ፣ ጽናሕ እስኪ። ኦኬ፣ ሕራይ። መጀመርያ ብጾት ኩልኹም ኤርትራውያን ከመይ ኣምሲኹም? ብኸምዚ ጽቡቕ ኣምሲና ይብሉ ኣለዉ። ወዲ ኣማን ነዚ ጉዳይ እዚ ከፊትካ ዮሃና ንኽንብል ወይ ናፍቖት ናይ በዓል ናጽነትና ክንገልጽ ዕድል ዝሃብካኒ ብጣዕሚ እየ ዘመስግነካ። You welcome. ከምኡ ገንዘብ ነቶም ኩልኹም ኣብዚ ናይ መደብ ደቂ ሓደ ልቢ ተረኺብኩም ብበዓል ናጽነትና ትገልጹ ዘለኹም ናይ ብሓቂ ነመስግነኩም። ካብ ውፅእ እንድሕር ኢልና እዞም እንዳ ብታኽ ማሕዘል ጫማ ጸጋም ኛም ኛም ስለ ዝብሉ ዘለዉ ኩሎም ንሕና እውን ተረኣየና እንተሰማዓናን ክንገልጽ ይደሊ ይፈቱ ማለት እዩ። እሺ። ብምቕጻል ዮሃና ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ብፍላይ ንሓይልታት ምክልኻልና ቁርን ኣሰሓይታ እንዳተዘብተ ነዛ ሃገር ዝኾነ ኣባይ ከይወራ ከይደቀሰ ድሓድር ከይዕረፈ ድውዕል ዘሎ ከምኡ እውን ንኽቡር ፕረዚደንቲ ሃገረ ኤርትራ እቲ ከም ሃገር ወይ ከም ህዝቢ ሃኒጹን ተሃኒጹን ዝኸይድ ዘሎ እንኮ መራሒ ብሉጽ ናይ ብሉጻት ኮይኑ ዘሎ መራሒና ክቡር ፕረዚደንት ኢሳያስ ኣፈወርቂ ከምኡ እውን ህዝቢ ኤርትራ ብምሉእ ማለት እዩ። ካብኡ ብምቕጻል ሄኖክ ዘረባ ከየዝሓልካ ሕፅር ሕፅር ከብለን። እሺ። እዚ ኣለኹ ደ? ኣለኻ፣ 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 ቀጽል፣ ኣጆኻ ኣለኻ። እዚ ናይ ሎሚ ኛም ዝብሉ ዘለዉ በዓል ናጽነት ናይ ኤርትራ በዓል ናጽነት ኣይኮነን። ቀደም ብጥልያን ድሕሪኡ ብኻልእ፣ ድሕሪኡ ብእንግሊዝ፣ ድሕሪኡ ብኻልእ፣ ድሕሪኡ ብኻልእ፣ ትማል ትማል እውን ብኢትዮጵያን ብወያንን ከምዚ ትኸውን ነይራ። ሕጂ እውን ብህግደፍ እያ ትግዛእ ዘላ፣ ናጽነት የብሎም ይብሉና ኣለዉ። እቶም ደቂ ብታኽ ማሕዘል እቶም ወያኒ ወያኒ እዮም ወይ እውን እቶም ጅንታ ጅንታ እንድዮም። እቶም ንሕና ኤርትራውያን ኢና ኢሎም ናጽነት ኤርትራ ዘይኣምኑሉ እውን ካብ ጁንታ ሓሊፍና ንሪኦም ኢና። እሶም እዮም ጁንታ ኣብዚ ግዜ እዚ። ስለዚ እዚ ሰላም ናህና ወይ እዚ በዓል ናጽነት ናህና ዘይቅበልዎ እንተኮይኖም ብልክዕ ካ ኤርትራውያን ኣይኮኑን ማለት እዩ። ዋላ ብትውልዲ ኤርትራውያን ይኹኑ ብስነ ሓሳብ ናይ ኤርትራ ወይ በዓል ናጽነት ናይ ኤርትራ ዘይቅበልዎ እንተኮይኖም ብናተይ ኣተሓሳስባ ከም ይሳቅ መጠን ኤርትራውያን ኣይኮኑን እየ ዝብሎም ማለት እዩ በቲ ኣተሓሳስቦም። ካብኣ ብምቕጻል እዛ ግጥሚ ሕጂ ሓንቲ ጠያ እስኻ ከተቕርባ ጽቡቕ ነይሩ፣ ግን ክንደናይ እኮ ግን ካብ 10 ሳዕ ስቕ ኢልና ሰሚዕና ንኸይድ፣ ከምኡ እውን መደብ ደቂ ሓደ ልቢ ከዓ ገለ ነገር ከነበርክተሎም ኢለ እየ ጽሒፈያ። ሕጂ ኣይሸምደትክዋን ኣይተሓዙለይ። ራይ ቀጽል። እስከ በሉ ብሃገርን ብሃገራውነት ኢና ንዛረብ ዘለና እሞ ብዛዕባ ሃገር ንእሽተይ ክሕንጥጥ ኣስተማቕርዋ ክንደናይ እኮ ፍኹስ ኢለ እያ። ባዕለይ ንሃገረይ ቅድሚ መዓር ዕረ ካብ ኩሉ ዝመረረ ብፍቕሪ ዝሓረረ ኣንታ እዛ ኤርትራ ኩሉ ዘፍቅራ ኩሉ ዘኽብራ ነፍስኻ ምኽኣል ዝብል መዝሙራ፣ ነፍስኻ ምኽኣል ዝብል መዝሙራ። ኣንታ እዛ ሃገረይ ክጽብቕ ዕድላ ዘዚ ተወልደ ጅግና ዝኾነላ ንኹሉ ትምክቶ ብሜላ። ካብ 1890ታት ዝጀመረ ተጻብኦታት ህዝቢ ኤርትራ ንኹሉ ስዒሩ ብዓወታት ፍረ ሰማዕታትና ገድሊ መኸተ ጽንዓት ብኹሉ ንኹሉ ተወፋይነት ጅግንነት ናጽነት ልኡላውነት ተሓቁፍ ሰንደቕ ዕላማ ተተኽለት። ንኹሎም መግዛእትታት ብጽንዓትና ደርዒምና ንተሓባበርቶም መልሓሶም የሕይኽና ኣውዲቕና ልኡላውነት ጨቢጥና ንሓያላን ስዒርና ንጸልማት ቀንጢጥና ጸሓይና ኣብሪቕና እንቋዕ ኣብቅዓና፣ እንቋዕ ኣብቅዓና መበል 30 ዓመት ናጽነትና። ርሑስ ቅንያት በዓል ናጽነት ወትሩ ንኹሉ ድልዋት ዘለዓለማውን ክብርን ነቶም ነዚ ብርሃን እዚ ንኽንርኢ ጸልማት ተጎልቢቦም ዝሓለፉ ጀጋኑ ሰማዕታትና ወትሩ ዓወት ንሓፋሽ። ሓውኹም ይስሐቅ ኣብርሃ ካብ ኒዘርላንድ። ኣይተሓዙለይ ሓጻርያ ፍኹስ ኢለያ ብዝኾነ ሕጂ Thank you, thank you, thank you, thank you ወዲ ብርሃ ተዓወት፣ ተዓወት፣ ተዓወት። Thank you ነመስግነካ። ኣነ እውን ብስመይ ብስም ተኸታተልቲ መደብና ነመስግነካ። ኦኬ፣ የቐኒለይ ሄኖባ። Thank you. ሎሚ ምሸት ኣይንሕመቕ፣ ደደለና ንወቅፍ። ሎሚ ምሸት ታደላ እያ። ደደለና ንወቅፍ። ሕራይ ከማኻ ኸዓ የብዝሓዮም። ሕራይ thank you፣ ኣመስግነካ ወዲ ብርሃ። Thank you. ኦኬ፣ ኦኬ፣ ባይ። ሕራይ ካልኦት እውን እንተለኹም ዌልካም። ኦኬ፣ ኢዮብ ከበደ፣ ኢዮብ ከበደ። ሃሎ እዮብ፣ ከመይ ኣምሲኻ? ከመይ ቀኒኹም? ዓወት ንሓፋሽ። መቸም ብህይወተይ ከምዚ ተሓጒሸ ኣይፈልጥን ናይ ብሓቂ። ሕራይ እዮባ፣ እዮባ፣ እንታይ ደኣ ለብዘበን ሕጉስ ኢልካ ደኣ ጸቢቕካ? ከመይ እያ እዛ ናይ ለብዘበን ሓጎስ? እስኪ ገለ በለና። መቸም እዚ ኩሉ መቸም ዓወት ዘምጻናዮ ሲ፣ እንታይ ኢለ ክዛረበካ? እንታይ እሞ ክብለካ እየ? ኣነ ቃላት ይሓጽረኒ። ሰማእታትና ንዓና ክብሉ ተሰዊኦም፣ እዚ ካልኣይ ሳልሳይ ነጻነት ኣምጺና ማለት እዩ። ሕጂ ወያኔ ዝወደቐሉ ግዜ ሲ፣ እዚ ብህይወተይ ኣነ ሲ ምንም ቃላት ይሓጽረኒ፣ ናይ ብሓቂ ይሓይሽ ቃላት ይሓጽረኒ። ዓወት ሓፋሽ ክብለካ እየ ዝደሊ፣ ካልእ ዝብለካ የብለይን። እንኳዕ መዓል 30 ን30 ዓመት መዓል ናጽነት ኣብጽሓና ንኩልና ህዝቢ ኤርትራ። ኣሜን ኣሜን። እዮባ፣ thank you፣ ኣመስግነካ ኣነኻ። Thank you፣ መርሓባ። ኢዮብ ሓደ ካብቶም ብግፍዒ፣ ብማእሰርቲ፣ ብምቕጥቃጥ ካብ ኣዲስ ኣበባ እተሰጉ ኤሪትራዊ ኣምቼ እዩ። ኢዮብ ደስካሕኽሕ እዩ። ካብ ደቁን ስድርኡን በታ ንስራሕ ዝኸደላ ገና ብጃማ ተኸዲኑ ከሎ ክንደይ ማእሰርቲ ተደግዲጉ ተደግዲጉ ዝተጓሓፈ እዩ እሞ ሓቂ ፍልይቲ ሓጎስ ኢልዋ። ናይ ብሓቂ ፍልይቲ ሓጎስ እያ። ካልኦት እንተለኹም እውን ክበኩም ዕድል ሃይበሉኒ። ሕራይ፣ ምናልባት ኩሉ ግዜ እቲ ናይ ዮሃና ጥራሕ እንተዘይኮይኑ ብሓጎስ ጥራሕ እውን ብዙሕ ንዛረቦ ነገር የለን። ግን ኩሉ ግዜ ክንሕጎስ ከለና ምስኡ ከዓ ኩሉ ግዜ ተዘክሮታት ኣብ ሓንጎልና ክህሉ ኣለዎ። ውረስ ተወራረስ እንድሕር ኮይኑ ጓል ካብ ኣዲኣ ትወርስ፣ ወዲ ከዓ ካብ ኣቡኡ እዩ ዝወርስ። ኩሉ ግዜ ኣብ ዓድና እዚ ምሳና ስለ ዝኾነ። ስለዚ ንሕና ምናልባት ኤሪትራውያን ንሕና ብሃገርና ልብና ቃልቃል ዝበለ እዩ። ኣብ ጽንኩር ኩነታት ጥራሕ ዘይኮነ ግን ኣብ ተዛማዲ ሰላም ከዓ ሓያላት ክንከውን ኣለና። ንኣብነት ከማና ዝተዳህኹ ወይ ካባና ንላዕሊ ዝተዳህኹ እስራኤላውያን እዮም። እስራኤላዊ ስለምንታይ ዝሓየለ ኮይኑ ኣብዛ ዓለም ኮይኑ ይነብር ኣሎ? ብተፈጥሮ ፈጣሪ ጥራሕ ኣይኮነን። ካብ ምስጢር ዓዱ ኣዲኡ ኣሕሊፉ ከቢዱ ከሎ እስራኤላዊ ኣብ ዓዱ ዘለዎ ክብሪ፣ ኣብ ዓዱ ዘለዎ ፍቕሪ ፍሉይ እዩ። እስራኤላዊ ኣብዚ ንነብረሉ ዘለና ሃገር ካልኣይ ዜጋ ኣይወስድን እዩ። ካልኣይ ዜጋ ኣሜሪካዊ እስራኤላዊ ዝበሃል የለን፣ ኣይፍቀድን እዩ። እዚ ኣብ እስራኤላዊ ብምሕር ፍቕሪ ሃገር እዩ። እስራኤላዊ እስራኤላዊ። እስራኤላዊ ኣብ ዓመት ሓደ ግዜ ወይ ሓደ ወርሒ ከይዱ ከገልግል ኣሎ ወይ ናይ ሓደ ወርሒ ደሞዝ እዩ ንዓዱ ዝወፊ። ኣብ ደገ እንተሎ እየ ዝብለኩም ዘለኹ። እዚ ናይ ሎው ናይ እስራኤል እዩ፣ ሕጊ ናይ እስራኤል እዩ። እስራኤላዊ እንተዘይገልጊሉ ሓሚሙ ዋላ ሕክምና ክሕከም ኣይፍቀደሉ። ገንዘብ ናይ ሕክምና ይክፈለሉ እዩ እንተዘይገልጊሉ። እዚ ሕጊ ናይ እስራኤል እዩ። ስለምንታይ ግን እስራኤል ከምዚ ኮይኖም? እወ እስራኤል ዘሕለፍዎ ባዕሎም ፈልጥዎ። ንሕና ዘሕለፍናዮ ከ ንፈልጦ ዶ? መብዛሕትኡ ሰባት ሕጂ ሓደ ሓደ ግዜ ኣብ ተዛማዲ ሰላም ኩሉ ግዜ ጥራሕ ሰሓቕን ፍሽኽታን ክኸውን የብሉ። ሰላም ዋጋ ተኸፊልዎ እዩ። ኣብ ግዜ ሰላም እውን ኩሉ ግዜ ነቲ ሰላም ዝተኸፍሎ ዋጋ እናዘከርካ ኩሉ ግዜ ሰላም ክንብል ከለና ሰላም ለሚንካ ድመጽእ የለን። ክትፈልጥዎ ደለኩም። ሰላም ለሚንካ ይመጽእ፣ ተማጻዲቕካ ይመጽእ እዩ። ሰላም ሰሪሕካ እዩ ትመጽእ። ሰላም ዋጋ ክፈሎ እዩ። ንሰላም ዋጋ ዝኸፈልናሉ ክንዕቅቦ ኣለና። ክንዕቅቦ ኣለና። ነቲ ሰላም ተኸፊሉ ዘሎ ኣብ ኤሪትራ ከዓ ኩሉ ግዜ ንዘለኣለም ብሰላም ክንነብር ተኾይንና ብዘይካ ንሕና ዋናታት ካልእ የብሉ። ንሕና ከዓ ሓንቲ እንኮ ምርጫና ከዓ ብሓድነት ምንባር፣ ብፍቕሪ ምንባር፣ ተወዲብካ ምንባር፣ ሕድሕድ ምክብባር እዩ። ሕድሕድ እንተዘይተኸባቢርና፣ ብሓንሳብ ብሓድነትን ብጽንዓትን እንተዘይነይርና፣ ምስጢር ዓድና እንተዘይዓቂብና ምንባር የብሉ፣ ዋጋ የብሉን፣ ታሪኽ በንን እዩ። እሞ ታሪኽ ኤሪትራውያን ናይ ኣቦታትና ንብል ዘለና። ሕራይ ኣብታ ሃገር ዘሎ ደሕብን ኣለና፣ ግን ኣብ ደገ ዘለና ኣካል ናይቲ መንግስትን ህዝብን እንድሕር ኮይና ኩሉ ግዜ ድልዋት ክንከውን፣ ንኹሉ፣ ንጸገም ድልዋት፣ ንሓጎስ ድልዋት፣ ንሽግር ድልዋት፣ ኣብ ኩሉ ድልዋት ክንከውን ኣለና። ኣብ ግዜ ሰላም ኣእዳውካ ኣጣሚርካ ኣይድቀስን እዩ። ኣብ ግዜ ጽንኩር ኩነታት ጥራሕ ኣይኮንካን ምስ ኣጥፋርካ ትትስእ፣ ዋላ ኣብ ግዜ ሰላም። ኣብ ግዜ ሰላም ክንዓየላ ኣለና። ኣብ ግዜ ሰላም እንተዓይናላ፣ ኣብ ግዜ ሰላም ሰላም እንተጌርና ነንሕድሕድና፣ ኣብ ግዜ ሰላም ሕድሕድ እንተተኸባቢርና፣ እዚ እቲ መሰረት ዝበሃል ናይቲ ሓንቲ ሃገር ምውርራስ ማለት እዩ። ስለዚ ንሕና ኩሉ ግዜ ኣብቲ ሃገር ዘለዉ ኣብ ግዜ ሰላም እንታይ ይገብሩ? ንኸውሕድ እዮም ዝዋግኡ። ኣብ ግዜ ሰላም ዲጋ እዮም ዝሃንጹ። ኣብ ግዜ ሰላም ጽርግያ እዮም ዝሃንጹ። ኣብ ግዜ ሰላም ሃገር እዮም ዝሃንጹ። ስለዚ ኣብ ግዜ ሰላም ከኣ ንሕና እንታይ ክንገብር ኣለና? ንህንጸት ሃገርን ንሓድነት ህዝብን ኩሉ ግዜ ክንጽዕር ኣለና፣ ክንዓይ ኣለና። ሕጂ ብፍላይ ንኤሪትራ ኣብዚ ሰዓት እዚ ይኹን ቅድሚ ሕጂ ይኹን ከምቲ ኣቦታትና ዝብሎ እንታይ ክገብረላ እየ እምበር እንታይ ክትገብረላ እየ ኣይኮነን። ኣብ ኤሪትራ ከምዚ የለን ዶ? ኣብ ኤሪትራ ከምዚ ክህሉ ነይርዎ ዶ? እስኻ ኣበይ ኣለኻ ቅድም? ደሓር ብፍላይ ካብ ኤርትራ ዝወጻና ኤርትራ ዝበለጸ ኤርትራዊ ኣይትበል። ወላ እንተሓመቅካ እንተሓመቅካ ክትሕመ ከላ ደው በል በሎም ሰብ። እወ ሾው ኦፍ ኤርትራዊ ይጥፋእ ካብዚ ኩሉ ናይ ዓለም። ሾው ኦፍ ኤርትራዊ ካብ ምዃን ከይተወለድካ ምትራፍ ይሕሸካ። ኣነ ኤርትራዊ ክኸውን ተኸዲነ ወይ ከዓ ሰብ ክፈልጠኒ ከም ከይተወለድኩ ምባል ምትራፍ ይሕሸኒ። ኣነ ዝብል ኣብቲ ግንባር ዘሎ እንተ ንዝክሮ ኣብዛ ሰዓት እዚኣ ኣነ ንስኹም እናተዛረብና ጻሕ ብለላ ኣሎ ነታ ሃገር። ኣነ ዝበሃል ካብኡ ኢኻ ሓኻ ከቢልካ ትውሕቦ። ንስኻ መን ኢኻ ከዳዕ? ኣነ መን እየ ከዳዕ ጠላም? እዚ እንተሎ ኣብ ነፍሲ ወከፍ ኤርትራዊ ኣብዚ ዲያስፖራ ከምዚ እንተሰፊኑ እቲ ኣብቲ ግንባር ዘሎ ኣነ ዘይበለ ኣነ ክንብል ኣይግባኣናን። ምናልባት ኩሉ ግዜ ብኣንነት ዝንበር እንተዝኸውን እቶም ኣብቲ ግንባር ዘለዉ ህይወት እዮም ዝኸፍሉ ዘለዉ። ኣነ ምበሉ ቅድም። ኣነ ዝብል ኤርትራዊ ሰሚዕና ኣይንፈልጥን። እዚ ኣይንነት ዘሎ ኣብዚ ሓደ ሓደ ግዜ ሕጂ በጨቕ ዝብለኩም ብፍላይ ንግደፎ። ምስሉይነትካ ንግደፎ። ኣነ ኢንሳይድ ኣውትሳይድ ኤርትራዊ ክኸውን እየ ዝደሊ። ዓቕመይ ዘበርክቶ ድሩት እዩ። ድሩት ከዓ ኣነ በቲ ኣነ ዝገብሮ ግን ንዓደይን ንሃገረይን እንድሕር ድብል ኮይነ፣ ነደይ እንድሕር ድብል ኮይነ ግን ኩሉ ግዜ እንታይ እዩ? ስለ ዘለወን ስለ ዘይብለን ኣይኮንኩን ኣነ። ኣደይን ዓደይን ስጋዕ ዘለኹ ከፍቅረንን ክገብረለንን መሰለይን ግቡእን። ዓደይ ኣብኣ በሊዐ ዝዓበኹ ብኣ እየ ዝኸብር። ብኣ ከ ተሓቢነ ዝነብር። ዓዲ ዘይብሉ ሰብ ክብረት የብሉ። ዝኾነ ሰብ ተሰዲዱ ገንዘብ ከምፅእ ይኽእል እዩ። ገንዘብ ከኻዕብት ይኽእል እዩ። ክብሪ ግን ኣይምፅእን እዩ። ክብሪ ይግዛእን እዩ። ዝኾነ ነገር ክሽምት ይኽእል እዩ። ክብርን ታሪኽን ግን ኣይሽመትን እዩ። ዋላ ክትሽምቶ እንተደለኻ ኣይትረኽቦን ኢኻ እቲ ክብሪ፣ ኣይትረኽቦን ኢኻ እቲ ታሪኽ። ታሪኽና ኩሉ ግዜ እንታይ እዩ? ንሕና እታ ዓድና ትሕመቕ ትጸብቕ ንሳ እያ። እታ ኣዴና ትሕመቕ ትጸብቕ ኣዴና እያ። ከለና ኸዓ ነዴናን ንዓድናን ከዓ ክነኽብረን መሰልናን ግቡእናን ሓላፍነት እዩ። ስለዚ ኣብ ዓድኻ ምኽባር ዘለካ ብተወፋይነት ብዘይተጉላባ፣ ብተግባር ግን፣ ብተግባር እዩ። ነይርና ዘይኮነስ ኣለና፣ ጌርና ዘይኮነስ ክንገብር ኢና ሕጂ። ድልዋት ክንከውን ኣለና እሞ በዛ ኣጋጣሚ ንመላእ ህዝቢ ኤርትራ ሕጂ እውን ደጊመ ደጋጊመ ኣብ ውሽጥን ኣብ ወፃእን ዮሃና እንቋዕ ናብ ዝመበ 31 ዓመት ኣብፅሓና። ብፍላይ ንሓይልታት ምክልኻል ኤርትራ ከምኡ እውን ንክቡር ፕሬዚደንት ሃገር ኤርትራ ዮሃና ካንሰር ናይ ቀርኒ ኣፍሪቃ ጉሒፍና ነብዕላ ዘለና መዓልቲ ብልፅትን ሕርይትን እያ እዚኣ። ኣብ ዓለም ሰላም ክነብር ዝደሊ ሕብረተሰብ እንተሎ ከም ህዝቢ ኤርትራ የለን። ብፍቕሪ ክነብር ዝደሊ እንተሎ ከም ህዝቢ ኤርትራ የለን፣ ከም መንግስቲ ኤርትራ እውን የለን። ዞባዊ ምርግጋእ፣ ዞባዊ ሰላም ክብል ለይትን ቀትርን ክዳን ዘይቀየረ መንግስቲ ኣለና። ኣንጻር ሰላም ዝፅዕር ዝነበረ ናይ ቀርኒ ኣፍሪካ መንሽሮ ስርዓት ትግራይ ጥራይ። ስለዚ ዝሓለፈ ስርዓት ናይ ትግራይ ንዕኡ ለኪሙ፣ ንህዝቡ ለኪሙ፣ ከምዚ ዝረኣኹሞ ኣጣፋ፣ ከምዚ ናይ ታይብል ታይገር ኣበይ ኣሎ ከም ዝተባህለ ከም ቦቕቦቕ ተበቲኑ ተሪፉ። ስለዚ እዚ ነብዕሎ ዘለና ናጽነትና ኸዓ ድርብ ናጽነት እዩ። ድርብ ናጽነት ልኡላዊ መሬትና ደውሓስናሉ፣ እታ ጥብ ዝበለ ዓጥሚ ኤርትራ ኣብ ልኡላዊ መሬትና ዝመለስናሉ፣ እታ ኤርትራዊት ኣደ ትበኽየሉ ዝነበረት ኣብዚ ሰዓት እዚ ኸዓ ናጽነታ ተብዕለሉ ዘላ ብዘይ ዝኾነ ይኹን ሸለብ ገለብ ደብዳብ ዶ ይኾን መጸና ሕጂ ኢልካ ዘይትፈርሕ ኤርትራዊት ኣደ ዘላ ኣብ ሰዓት እዚ ድርብ ናጽነት እዩ እሞ እንቋዕ ኣብቅዓና። ስለዚ ደጊመ ደጋጊመ ክብርን ሞገስን ንዕኦም ነቶም ንስሌና ኢሎም ለይትን ቀትርን ኣብቲ ሃገር ዘለዉ ጀጋኑ ሓይልታት ምክልኻል ኤርትራ ከም ወትሩ ዓወት ንሓፋሽ፣ ዓወተ ርሒብ ገቢል ኤሪትርያ።